ክህበኩም ፍቓድ ኣቦኡ እዩ እሞ ኣይትፍርሑ። ኣብዚ መዝገብኩም ዘለዎ ኣብኡ ድማ ልብኹም ይኸውን እዩ እሞ ጥሪትኩም ሽጡ፣ ምጽዋት ሃቡ። ሰራቒ ኣብ ዘይቀርቦ፣ ነቐዝ ኣብ ዘየጥፍኦ፣ ዘይበልዖ ማሕፉዳ ዘይጎድሎ መዝገብ ኣብ ሰማያት ዕቆሩ ኢልና። ኣምላኽ ይመስገን። እስከ እግዚኣብሔር ይመስገን። ሎሚ ዕቤት ኣምላኽ እናርኤና እቲ ኩሉ ክገብር ዝኽእል፣ እቲ ኩሉ ክሰርሕ ዝኽእል ኣምላኽ ዕቤቱ እናሓሰብና ክንጽሊ ኢና። ኣምላኽ ይመስገን። ሰሎሞንሲ ዕቤት ኣምላኽ ምስ ረኣየስ ሓደ ነገር ተዛሪቡ። እሱ ኸኣ እንታይ ኢልዎስ፣ በቃ ኩሉ ሃብቱ፣ ኩሉ ዝንኡ፣ ኩሉ ነገር ጽቡቕ ነገር ርእዩ። ደሓር ግን ሓደ ነገር ክዛረብ ከሎ ኢና ንሪኦ። በቃ ኩሉ ኣብዚ ምድሪ ኮንቱ ናይ ኮንቱነት ኮንቱ ኢልዎ ማለት እዩ። ስለዚ ኣብ ህይወትና ኩሉ ናይ ኮንቱነት ኮንቱ ምዃኑ ፈሊጥና ንኣምላኽ ምድላይ፣ ህይወት ግን ልዕሊ ኩሉ እያ ኣሕዋተይ። ህይወት ግን ልዕሊ ማንም እያ በቃ። ስለዚ ኣምላኽ ይመስገን ሎሚ ህይወት ልዕሊ ኩሉ ስለ ዝኾነት ሎሚ ንህይወት ክንደልያ ኢና። ኣምላኽ ይመስገን ጎይታ ክዛረብ ከሎ ከምኡ ኢሉ፣ ኣብዚ ምድርስ በቃ መንግስቲ ኣምላኽን ጽድቁን ጥራሕ ድለዩ ኢሉ፣ ካልእ ኩሉ እንታይ ክገብረኩም እዩ? ክስዕበኩም እዩ ኢልዎ። በቃ ከም ተወሳኺ ኮይኑስ ክወሃበኩም እዩ ኢልና። ኣምላኽ ይመስገን። ስለዚ ብኹሉ ኣብዚ ምድሪ ብዙሕ ነገር ዘጨንቕ ክህሉ ይኽእል። ሎሚ ግን ኣምላኽ ይመስገን ዕቤት ኣምላኽ ክንነግር ኢና። ሎሚ ግን እቲ ካብ ኩሉ ዝዓቢ ኣምላኸይ እዩ ክንብሎ ኢና። እቲ ኩሉ ዝኽእል፣ እቲ ኩሉ ዝገብር ኣምላኸይ እዩ ክንብሎ ኢና። ምኽንያቱ ዕቤት ኣምላኽ ክንነግር ከለና ሽዑ እዩ እግዚኣብሔር ነገራትና እንታይ ክገብሮ? በቃ ከም ዘይነበረ ክኸውን ከሎ ትሪኦ። ሕቶታትካ ክምለስ ከሎ ትሪኦ። ጉዳያትካ ነገራት ክምለስ ከሎ፣ ኩሉ ሕቶታት በቃ እንታይ እንታይ ዝመስል ከበድቲ ዝመስሉኻ ኣብ ቅድሜኻ ኣኽራናት ኮይኖም ደው ኢሎም ምሕላፍ ዝኸልኡኻ፣ ሽዑ ግን ጎልጎል ኮይኖም ትሪኦም። ምኽንያቱ ካብ ኣምላኽ ዝዓቢ የለን። ናይ ሰብ ዓቕሚ ድርት እያ ኢልዎ ቃል ኣምላኽ። ሓንቲ ካብ ቁመትኩምሲ ሓደ እመት ክውስኽ ዝኽእል፣ እመትሲ ብጣዕሚ ሰንት ምሽ ብጣዕሚ ሓጺር እዩ። ከምኣ ግን ክገብር ዝኽእል ሰብ የለን። ጎይታ ሎሚ ናባኻ ንጽሊ ኣለና። በኢየሱስ ክርስቶስ ስም ሎሚ እግዚኣብሔር ኣቦ ገጽካ ንደሊ ኣለና። ሎሚ ገጽካ ደሊና መጺና ኣለና። ብነገር ኩሉ ናባኻ ንጽሊ ኣለና። ኣባኻ እግዚኣብሔር ኣቦ፣ ኣባኻ ፍታሕ ደሊና መጺና ኣለና። ኣባኻ መልሲ ከም ዘሎ ፈሊጥና ዕቤትካ ግን ንነግር ኣለና። እስኻ ዓቢ ምዃንካ፣ መልሲ ናይ ኩሉ ምዃንካ ፈሊጥና መጺና ኣለና። ሎሚ ናባኻ እግዚኣብሔር ኣቦ ኣእዳውና ነልዕል ኣለና። ኣባኻ ሰናይ ነገር ከም ዘሎ ፈሊጥና ጎይታ ኣባኻ ንጽሊ ኣለና። ሎሚ እስከ ኣሕዋተይ እቲ ሰማየ ሰማያት ዝኾነ ዝፋኑ፣ ምድሪ ድማ መርገጺ እግሩ፣ ኣዝዩ ዓቢ ዝኾነ ኣምላኽ፣ ብማንም ክንሓስቦ ዘይንኽእል፣ ብማንም ድማ ነገራት ኣወዳዲርና፣ ኣጉዲልና፣ ኣደይምና ክነምጽኦ ዘይንኽእል፣ ኣዝዩ ዓቢ፣ ብዙሓት ክገልጽዎ ፈቲኖም ግን ዘይተገልጸ፣ ክግለጽ ዘይክእል፣ ብዙሓት ክምርምርዎ ፈቲኖም ግን ክምርምርዎ ዘይከኣሉ፣ ኣዝዩ ዓብዪ ዝኾነ፣ ንሱ ንኹሉ ዝምርምር፣ ንሱ ግን ብሓደ ዘይምርመር ኣምላኽ እዩ ዘለና ኣሕዋተየ። ኣዝዩ ዓቢ ዝኾነ ኣምላኽ እዩ ዘለና። በዚ ኣምላኽ እዚ ባህ ኢልና እስከ ንኣምላኽ ነመስግኖ። ነዚ ኣምላኽ እዚ ነመስግን፣ ነዚ ኣምላኽ እዚ ነምልኽ፣ ነዚ ኣምላኽ እዚ ኣምላኸይ ጎይታይ ኢልና ደስ ኢልና በቃ። ጎይታ ንባርኸካ ኣለና። ኩሉ ጽቡቕ ትገብር ኣምላኽ እስኻ ኢኻ እሞ ጎይታ ተመስገን ንብለካ ኣለና። ብዕብየትካ ብኹሉ ነገር ንባርኸካ ኣለና። ኣብ ህይወትና ሰናይካ እናርኤና ንግረም ኣለና። ኣብ ህይወትና ዕብየትካ እናርኤና ጎይታ ንባርኸካ ኣለና። እስኻ ድንቂ ኣምላኽ ኢኻ። እስኻ ድንቂ ኣምላኽ ኢኻ። ሎሚ ዕብየትካ እናርኤና እቲ ኩሉ ክትገብር ትኽእል። ኣሕዋተይ፣ ዕቤት ኣምላኽ ብምንም ክብጻሕ እዩ ዘይክእል። ሰባት ብዙሕ ነገር ክሰርሑ ክፍትኑ ይኽእሉ እዮም። ነቲ ናቱ ነገር ግን ክሰርሖ ዝኽእል የለን። መን ኣሎ እስከ ካባኻትኩም ነቲ ኣብ ማህፀን ተፈጢሩ ክስራሕ ዝኽእል ህፃን እናረኣየ፣ ካብ ሓደ ደም ዝነበረ ናብ ስጋ ቀይሩ፣ ካብ ስጋ ዓጽሚ ገይሩ፣ ሓደ ሙሉእ ሰብ ገይሩ፣ ብዘገርም ተኣምር ኣብ ውሽጢ ምስ ናይ ኣዲኡ ትንፋስ እናተሓሓዘ ከስተንፍስ ዝኽእል። ኣታ እዚ ዕቤት እዚ መን ክገብሮ ይኽእል? እዚ ምስጢር እዚስ መን ክገብሮ ይኽእል? ምናልባሽ ኣብ ደገ ገይሮም ብዙሕ ክፍትኑ ይኽእሉ፣ ህይወት ግን ክእትውሉ ይክእሉን እዮም። ብዙሕ ክመራመሩ ይኽእሉ፣ ግን ከምቲ ናይ ጎይታ ክገብርዎ ይክእሉን እዮም። እሱ በይኑ ጥራሕ እዩ ፈጣሪ። እሱ በይኑ ጥራሕ እዩ ነገራት ዝገብር። ንሱ በይኑ ጥራሕ እዩ ኩነታት ዝቕይር። ዕቤቱ ኣዝዩ ብዙሕ እዩ ኣሕዋተይ። እስከ ሎሚ ዕቤት ኣምላኽ እናሓሰብና ንኣምላኽ ነመስግኖ። ካብ ኩነታትናን ካብ ነገራትናን ንሱ ይዓቢ። ካብ ኩሉ ጉዳያትና ንሱ ይዓቢ ኣሕዋተይ። ኣምላኽና ዓቢ ኣምላኽ እዩ። ኣብ ቅድሚ ኣምላኽ ከዓ ኩሉ ነገር በቃ ኣዝዩ ዘገርም፣ ኣዝዩ ከዓ ዘደንቕ እዩ። ሰይ። ኣታ እግዚኣብሔር ኣቦ፣ እስኻስ ከመይ ዘደንቕ ኣምላኽ ኢኻ። ኣሕዋተይ፣ እስከ ኣብ ቅድሜኹም እስከ ሰኣልዎ፣ እስከ ሰኣልዎ። ከመይ የገርም በቃ። እስከ ኣብ ሕቶታትኩም ደበኽ ክብለልኩም ከሎ ዘኪርኩም እስከ ንኣምላኽ ኣመስግንዎ ኣሕዋተይ። ሕቶታት ዝኾንኹም ንብዙሕ ዓመታት እዝስ ነገር እዝስ ከመይ ገይረ ክሰግሮ ዝበልኩሞ ደበኽ ክብል ከሎ ሃንደበት ርኢኹሞ እንዲኹም? ካብ ነፍሰይ ጀሚርና ኩሉ ሰብ ኣብዚ ዘሎ ምስክር እዩ። ሎሚ እስከ በቃ እሱ ዝገበረልኩም ነገራት ጸብጽቡ እስከ ኣሕዋተይ። ሎሚ እስከ በቃ ናይ ምስጋና ግዜ ይኹነልኩም። ናይ ምስጋና ግዜ እስከ እሱ ዝገበሮ ነገራት ብንበልዖ ንሰትዮ ከይተጨነቕና ዘንብረና ዘሎ እሱ ዘይኮነን ኣሕዋተይ። ንነፍስና ኮይና ሰባት ከማን ክንረድእ ንፍትን። ኣንታ ከመይ ዘገርም ኣምላኽ እዩ፣ ከመይ ዝስከም ኣምላኽ እዩ፣ ከመይ ዘደንቕ ኣምላኽ እዩ። ኣሕዋተይ፣ ኣብ ህይወትኩም እስከ በቃ እቲ ኩሉ ዘይተገበረልኩሞ ግደፍዎ፣ ዝተገበረልኩም እስከ ጸብጽብዎ። በቃ ብሰላም ደቂስኩም ብሰላም ምትሳእኩም እስከ ንኣምላኽ ኣመስግንዎ። ኣቦ፣ እስኻ ዓቢ ኢኻ ንብል ኣለና። መደነቕ ኢኻ፣ መገረም ኢኻ ንብል ኣለና። ከመይ እተገርም ኣምላኽ ኢኻ ንብል ኣለና ጎይታ። ኣሕዋተይ፣ ከመይ ኣተሲኡ፣ ከመይ ገይሩ ተሰኪሙ፣ ከመይ ገይሩ ሓንጊሩ ኣብዚ የብጽሓና ኣሎ። እዚ መገረም ዝኾነ ኣምላኽ እስከ ብኡ እስከ ሕሰቡ በቃ። ጎይታ፣ እስኻ ዓቢ ኢኻ ንብል ኣለና። ንስኻ ድንቂ ኣምላኽ ኢኻ ንብል ኣለና። ንስኻ ሰናይ ኣምላኽ ኢኻ ንብል ኣለና። ኣሕዋተይ፣ እስከ ጸብጽቡ እስከ በቃ። ኣምላኽ ዝገበረልኩም ጥራይ እስከ ጸብጽቡ፣ ንኣምላኽ እስከ ኣመስግንዎ። ኣምላኽ እኮ እዚ ፈሊጡ እዩ። የዕዋፍሲ በቃ ብዝበልዕኦም ብሰትዮንሲ ኣይጭነቓን እየን። ባዕለን ከይዓዝዳ ከይኣርያስ በቃ ባዕሉ ነገራት ይኾነለን። ኣምላኽ ከኣ ንዓና ከምኡ እኮ የሕዋተይ። ብዘገርም ተኣምራት ዝስከም ኣምላኽ እዩ ዘለና። ብዘደንቕ ተኣምራት ዝስከም ኣምላኽ እዩ ዘለና ኣሕዋተይ። ኣብቲ ዝጸመወካ፣ ኣብቲ በይንኻ ዝመሰለልካ ደበኽ ዝብል ኣምላኽ። ሰይ ጎይታ። ኣብቲ ናይ ሰብ መወዳእታ ናቱ ግን መጀመርታ ዝኾነ ጎይታ። ኣሕዋተይ፣ ነፍስኹም ከም ዕድለኛታት ረኣይዋ። ፕሊስ በቃ፣ ነፍስኹም ከም ዕድለኛታት ረኣይዋ። እቲ ገይረልካ ዘይብል ኣምላኽ፣ ትማል ሂበካ እንድየ ኣኽለካ ዘይብል ኣምላኽ፣ ክንደይ ግዜ ክገብረሉ ደኺመ ዘይብል ኣምላኽ፣ መመሊሱ ኣፍ ደገታት እናኸፈተ ዝባርኽ ኣምላኽ። ውይ! ኣብ ህይወተይ የመስግነካ ኣለኹ። ብዙሕ ሰናይካ ርእየ፣ ብዙሕ ኢድካ ርእየ፣ ብዙሕ ህላውነትካ ርእየ። ኣቦ፣ ይባርኸካ ኣለኹ። መገረም ስለ ዝኾንካ የመስግነካ ኣለኹ። መደነቕ ስለ ዝኾንካ ይባርኸካ ኣለኹ። መደነቕ፣ ኣታ መገረም ዝኾንካ ጎይታ ተባረኽ ብለካ ኣለኹ። ደቂሰ ምትስአይ ብጥዕና ደው ኢለ በዛ መዓልቲ እዚኣ ብዙሓት ሰባት እዮም ኣሕዋተይ ካብ ህይወት ተሪፎም ዘለዉ። ደው ኢልካ ሎሚ ኣብዚ ምህላውካ ግን በቃ ዓብ ነገር እዩ። ምሕረቱ እዩ በቃ በዚሕልና፣ ረድኤቱ እዩ በዚሕልና። ጎይታ ነመስግነካ ኣለና። ሰናይ ካባና ብዙሕ ስለ ዝኾነ ጎይታ ንባርኸካ ኣለና። ረድኤት ካባና ብዙሕ ስለ ዝኾነ ነመስግነካ ኣለና። መመሊስና ንዕብየካ ኣለና ጎይታ። የሱሰይ። ባህ ኢልኩም እስከ ንኣምላኽ ኣመስግኑ ኣሕዋተይ። ኣገደስቲ ሰባት ስለ ዝኾንኩም እኳ እዩ፣ ትሰርሕዎ ነገር ስለ ዘለኩም እኳ እዩ እዚ ዓመት ዘስጊርኩም ዘሎ። ኣስጊርና ዘሎ ዕላማ ስለ ዘለዎ እኳ እዩ ኣሕዋተይ። ብኣና ክሰርሕ፣ ብኣና ክብሩ ክገልጽ ስለ ዝደለየ እኳ እዩ። ጎይታ፣ ከምዚ ሰናይካ እናርኤና ነመስግነካ ኣለና። ውዕለትካ እናርኤና ነመስግነካ ኣለና። ብዙሕ ሰናይ ጌርካልና ኢኻ እሞ ነመስግነካ ኣለና። ረድኤትካ ብዙሕ ስለ ዝኾነ ባና ንባርኸካ ኣለና ጎይታ። ከማኻ ገይሩ ዘፍቅር የለን፣ ከማኻ ገይሩ ዝረድእ የለን። ኣሕዋተይ፣ ሎሚ ጎይታ በቃ በቲ ዝኸብደና፣ በቲ ሓልዮትና ነገራት ንግደፎ። በቃ በቲ ቀዳማይ ቅድሚ ኩሉ ዝኾነ ህይወት ንሕሰብ በቃ። በዚ ዓመት እዚ እግዚኣብሔር ክትረድኣና፣ መመሊሱ በቃ ኣባኻ ዘቕርብ ኣፍ ደጌታት፣ ኣባኻ ዘጠምት ኩነታት ጥራሕ ይኹነልና ንብል ኣለና። ሎሚ ምሳኻ ምጥባቕ ጥራሕ እዩ ነብስና ዘዋጽኣ ንብል ኣለና። ኣሕዋተይ፣ ከምቲ መጽሓፍ ዝነግረና ዘሎ በቃ ብሕጂ ዝመጽእ እውን ዝፍጸም ትንቢታት ጥራሕ እዩ ዘሎ። ንሕና ግን ኣብቲ መሐለዊና ጥበቡ እናበዝሓልና፣ እዚ ዝኸውን ዘሎ እናርኤና ንኣምላኽ ክነመስግኖ። ክርስትያን ብመጠን ምጽኣት ዝቐረበሉ ብመጠኑ እዩ ዝሕጎስ። ምኽንያቱ እቲ ዝጽበዮ ተስፍኡ እሱ ስለ ዝኾነ። እቲ ተስፍኡ እሱ እዩ በቃ ንሰብ። ኣብርሃምሲ ነዚ ጽላሎት እዚ ምስ ረኣየስ ብማዕዶ ርእዩ ጥራሕሲ ክንዲ ምንታይ ተሓጒሱ ኣሕዋተይ? ኣብ ኣዒንትና ክውን ነገር እንዳርኤና ኸዳ ክንዲ ምንታይ ዘይንሕጎስ ኣሕዋተይ? ሎሚ በዚ ተስፋ እዚ ክንሕጎስ ይግብኣና። ተስፋ ኮይኑ ከይተርፍ ኣብ ቅድሜና እናተፈጸመ ስለ ንርኢ ዘለና ጎይታ ነመስግነካ ኣለና። ሎሚ ጎይታ በዚ ነገር እዚ ብኣኻ ባህ ይብለና ኣሎ። ሎሚ እግዚኣብሔር ኣቦ ከም ቃልካ ጎይታ ሓቓቑኹም ዕጡቕ መብራህትኹም ብሩህ ይኹን። ንስኻትኩም ጎይትኦም ካብ መርዓ ክሳዕ ዝምለስ ዝጽበዩ እዮም እሞ ኳሕኳሕ ምስ ኣበለ ብኡ ብኡ ክትከፍትሉ ሰባት ምሰሉ ኢልና ኣሎ። ኣምላኽ ይመስገን። ሎሚ መብራህትና ዝተዓጠቕና ሰባት ክንከውን ኣሕዋተየ። ኣቐሚጥና ንጸንሕ ዘይኮንናስ በቃ እዚ ተስፋ ኮይኑ ንሪኦ ኣለና። እዚ ተስፋ እዚ ኣብ ኣፍንጫና ቀሪቡ ንሪኦ ኣለና እሞ ሎሚ በዚ ነገር እዚ ክንሕጎስ ጎይታ እስኻ ክትረድኣና ንጸሊ ኣለና። ኣቦ ከምቲ ንስኻ ዝጸሓፍካዮ፣ ከምቲ ንስኻ ዝበልካዮ ይኸውን ኣሎ። የዒንትና ምስክራት እየን እሞ ሎሚ በዚ ነገር እዚ ባህ እናበለና ክንመላለስ ርድኣና ንብል ኣለና። ኣቦ ንባርኸካ ኣለና። ሰይ ኣቦ ልዕል ነብለካ ኣለና። ኣቦ ንባርኸካ ኣለና። ኣቱም ኣሕዋተይ ሰላም ንዓኹም ክብለኩም ከሎ፣ ሰላም ኣምላኽ ኣብ ውሽጥኹም ክሓድር ከሎ እኮ ቀሊል ነገር ኣይኮነን። ብሰላም ተጸናኒዕኩም ክትድቅሱ ከለኹም፣ ውሽጥኹም ሰላም በዚሕዎ ክትድቅሱ ክትስኡ ከለኹም እኮ ቀሊል ነገር ኣይኮነን። እሞ ተስፍኡ እናርኣየኩም፣ ዓለም ብብዙሕ እናተናወጸት፣ ብብዙሕ ነገር ሕቶታታ ኣብ ርእሳ እንዳጨነቓ፣ ንስኻ ግን ንሕና ግን ብሓጎስ ንነብር። እዚ ክኸውን ከሎስ ዘይሕድሰካ፣ እወ ክኸውን እዩ ትብል በቃ። ብትብዓት እወ ክኸውን እዩ። ጎይታ ነመስግነካ ኣለና። እታ እግዚኣብሔር ኣቦ ምሳኻ ምዃን ጥዑም እዩ፣ ምሳኻ ምጥባቕ ሰናይ እዩ፣ ኣብ ህላውነትካ ምዃን ሰናይ እዩ ንብል ኣለና ኣቦ። እግዚኣብሔር ኣቦ ነመስግነካ ኣለና። እግዚኣብሔር ኣቦ ልዕል ልዕል ነብለካ ኣለና። ብኹሉ ትገብር ብኹሉ ትሰርሕ ኣምላኽ ኢኻ እሞ ጎይታ ነመስግነካ ኣለና። ኣሕዋተይ እዚ ህይወት እዚ እዚ ተስፋ እዚ እናሓሰብና እስከ በቃ ኣብዚ ናይ መወዳእታ ዘመን ንብዙሓት ኣርኣያ እንኸውን ሰባት ክንከውን፣ ንብዙሓት በቃ በቲ ኣብ ውሽጥና ዘሎ ናይ ክርስቶስ ሓጎስ፣ በቲ ኣብ ውሽጥና ዘሎ ናይ ክርስቶስ ሰላም ንብዙሓት ኣብነት ንኸውን ሰባት ክንከውን፣ ንብዙሓት ናብ ወንጌል ኣምላኽ ናብቲ ናይ ሓቂ ብስራት እንጽውዕ ሰባት ክንከውን። ጎይታ እዚ ስለ ትገብር ነመስግነካ ኣለና። ኣብ ቤትና እዚ ነገር እዚ በቲ ዘሎ ኩነታት ዘይኮንና ተጨኒቕና ምስ ዓለም ርእስና ክንሕስ፣ በቲ ዘሎ ነገራት በቲ ናትካ ህላውነት እናርኤና ክንሕጎስ፣ በቲ ትንቢትካ ዝኾነሉ ዘሎ ዝፍጸመሉ ዘሎ እናርኤና ክንባርኸካ ጎይታ ክሳብ ትረድኣና ንጸሊ ኣለና። ኣቦ የዒንትና ናባኻ ጥራሕ ክነልዕል፣ ሎሚ ሓጎስና ካባኻ ጥራይ ክኸውን ንጸሊ ኣለና። ረድኤትና ብኣኻ ጥራይ ክኸውን ንጸሊ ኣለና። ኣሕዋተይ እዚ ኣምላኽ እዚ ሰናይ ኣምላኽ እዩ። ሎሚ ናይ ዕዮ ኣምላኽ ኣብቲ መወዳእታ ዘመን ኩሉ ሰብ ወንጌል ክሰምዕ እዩ ተባሂሉ እዩ። ሎሚ ካብቶም ኣስማዕቲ ክንከውን ኣብቲ መወዳእታ ዘመን ኩሉ ሰብ ወንጌል ክበጽሖ ኣለዎ ተባሂሉ እዩ። ብማስ ሜድያ ክበጽሖ ይኽእል፣ ብብዙሕ ነገር ክበጽሖ ይኽእል። ግን ሎሚ ካብቶም ነብጽሕ ሰባት ክንከውን ጎይታ ሎሚ ንስኻ የዒንትና ክትከፍት ኣብቲ ናትካ ኣገልግሎት ኣብቲ ናትካ መልእኽቲ ኣብቲ ናትካ ሓሳብ ክንርከብ ክትረድኣና ንጸሊ ኣለና። ኣቦ ህይወትና ኣብ ካልእ ኣብ ሓሸውየ ከይትርከብ ርድኣና ንብል ኣለና። ህይወትና ኣብቲ ናትካ ነገር ጥራይ ክትርከብ፣ ኣብቲ ናትካ ምኽሪ ኣብቲ ናትካ ሓሳብ ጥራይ ክትርከብ። ኣቦ እስኻ ሰናይ ኢኻ እሞ ነመስግነካ ኣለና። ኣብ ህይወትና ከምኡ ስለ ትገብር ንባርኸካ ኣለና። ኣብ ህይወትና ከምኡ ስለ ትዓዪ ንባርኸካ ኣለና ኣቦ። ኣሕዋተይ እስከ ነዚ ኣምላኽ እዚ በቃ ነመስግኖ። ኣብ ህይወትና ከምቲ ንሱ ዝበለና ክንከውን፣ ከምቲ ንሱ ዝበለና ክንጎይ፣ ከምቲ ንሱ ዝደልዮ ኮይንና ክንመላለስ። ጎይታ ንባርኸካ ኣለና። የዒንትና ከፊትካ እቲ ናትካ መልእኽቲ፣ እቲ ናትካ ሓሳብ፣ እቲ ናትካ ኣጀንዳ ስለ ተርእየና። ኣሕዋተይ ሰብ ኣብዚ ምድሪ ክመጽእ ከሎ ንሓደ ዕላማ እዩ መጺኡ። እሱ ኸኣ ንክብሪ ኣምላኽ ኢሉ እዩ መጺኡ። ክብሪ ኣምላኽ ክነግር ኢሉ እዩ መጺኡ። ሰብ ብፍቓዱ ኣጀንዳ ናይ ኣምላኽ ኣብ ህይወት ፈጺሙ ክሓልፍ ይኽእል። ብፍቓዱ ድማ ከይፈጸመ ኣብ ካልእ ኮይኑ ኸኣ ግዚኡ ክሓልፍ ይኽእል። ንሪኦ ኣለና ትማል ትማል ዓመተ ምህረት ሓድሽ ነብዕል ነርና፣ ሕጂ ሓድሽ ኣብዒልና። ከመይ ይጎዩ ኣሎ እዚ ግዜ ንሪኦ ኣለና ኣሕዋተይ። ሎሚ ግን ምጉያይ ክኾነልና ንጸሊ ኣለና። ሎሚ ግን ጎይታ ኣባኻ ምጉያይ ክኾነልና ንጸሊ ኣለና። ኣብቲ ናትካ ድሌት ኣብቲ ናትካ ሓሳብ ምስኳዕ ክኾነልና ንጸሊ ኣለና። ክቡር ሰብ ክቡር ሓሳብ ይሓስብ፣ ኣብ ክቡር ነገር ከኣ ይወድቕ ኢልዎ ኣምላኽ ይመስገን። ኣብ ክቡር ነገር ከኣ ይጸንዕ፣ ኣብ ክቡር ነገር ከኣ ደው ይብል። ሎሚ እቲ ክቡር ሓሳብ ኣብዚ ምድሪ ዘይልወጥ ዘይቅየር ምስ ኣምላኽ ምዃን ጥራይ ኣሕዋተይ፣ ምስ ኣምላኽ ምጥባቕ ጥራሕ እዩ። ንኣምላኽ ምግልጋል ጥራሕ እዩ። ንኣምላኽ ምጉያይ እዚ በቃ ዘየጣዕሰካ። ጎይታ ከምኡ ስለ ትገብር ነመስግነካ ኣለና። ከምኡ ስለ ትዓዪ ንባርኸካ ኣለና። ኣብ ህይወትና እዚ ነገር እዚ ኮይኑ ስለ ንርኢ ጎይታ ንባርኸካ ኣለና። ብኹሉ ነገር ስለ ትረድኣና የዒንትና ከፊትካ ጎይታ ኣብቲ ናትካ ኣገልግሎት ብትግሃት ክንጎይ ስለ ዝገበርካና ነመስግነካ ኣለና። ሎሚ ንነፍሲ ወከፍ ሰብ ኣብ ውሽጢ ልብና እግዚኣብሔር ክተነቓንቐና ክተተስኣና፣ ሰብ በቲ ዝኽእሎ ከገልግል፣ በቲ ዝኽእሎ ክጎይ፣ በቲ ዝኽእሎ ብዛዕባኻ ክሓስብ፣ በቲ ዝኽእሎ ንዓኻ ከመስግን፣ በቲ ዝኽእሎ ንዓኻ ከርኢ። ጎይታ ሰናይ ኢኻ እሞ ከምኡ ስለ ትገብሮ ነመስግነካ ኣለና። ከምኡ ስለ ትዓዪ ንባርኸካ ኣለና። ከምኡ ስለ ትገብር ነመስግነካ ኣለና። ጽምኣተይ እስኻ ኢኻ ጎይታ። ጽምኣተይ ሃረርታይ እስኻ ኢኻ። ቅንኣተይ መመሊሱ ይውፃእ እብል ኣለኹ። መመሊሱ በቃ፣ መመሊሱ ይባዛሕ ኣብ ውሽጠይ ኮይኑ። ድቃስ ይኽልኣኒ ቅንኣተይ። ቅንኣተይ ናባኻ ዘጠምት ቅንኣት ሎሚ ይብዛሕ እብል ኣለኹ። ናባኻ ዘጠምት ቅንኣት ሎሚ መመሊሱ ይቃጸል እብል ኣለኹ። ጎይታ፣ ከምኡ ስለ ትገብር ነመስግነካ ኣለና። ኣብ ህይወትና ናትካ ጽምኣት ጥራይ በዚሑ ክንርኢ፣ ናትካ ጽምኣት ጥራይ ኮይኑ ክንርኢ ጎይታ፣ ሓይሊ ስለ ትህበና ነመስግነካ ኣለና። ናትካ ጽምኣት ጥራሕ ኣብ ህይወትና ዓዚዙ ስለ ንርኢ ንባርኸካ ኣለና። ናትካ ጽምኣት ጥራሕ ጎይታ። ከምቲ ትደልዮ ተዛረበኒ፣ ከምቲ ትደልዮ ክሰምዓካ ዕድል ሃበኒ። ምሳኻ ምዝርራብ ክኾነለይ እዚ ዓመት እዚ፣ ምሳኻ ምልዛብ ክኾነለይ ጎይታ ርድኣኒ ንብል ኣለኹ። ኣሕዋተይ፣ ኣብዚ ዓመት እዚ ብዙሓት ሰባት ኣጀንዳ ዘውፅሉ ዓመት እዩ። ብዙሓት ሰባት ፕላናት ዘውፅሉ ዓመት እዩ። ሎሚ ናህና ፕላን እንታይ እዩ ዝኸውን ዘሎ? እዚ ግዜ እዚ ናይ ብዙሓት ሰባት ኣጀንዳ ዝፀሓፈሉ ግዜ እዩ። ሎሚ ንሕና ኸ ምስ መን ኢና? ምስቶም ስቕ ኢልና በቃ ግዜ ንሕልፍ ዲና ዋላስ ምስቶም ምስ ግዜ ዝቀዳደሙ ኢና? የሱስ ቃል ኣምላኽ ክዛረብ ከሎ ሓንቲ መዓልቲ ነታ ሓንትስ እንታይ ትገብረላ ኢሉ? ፍልጠት ትሕልፈላ ኢሉ። ኣብዚኣ መዓልቲ እዚኣ ኮይንና ሓንቲ ነገር ተደይጌርና ጽባሕ መጺኣ ክተርክበና እያ። ወላ ሓንቲ ከይገበርና ክንጸንሕ ኢና። ዋላ እቲ ዕበትን ኣስግን በቲ ንኽእሎ ነገር ንበገስ ኣሕዋተየ። በቲ ንኽእሎ ነገር ክንገብር ንበገስ። ሎሚ ጎይታ ብናትካ ምትሳእ ክኾነልና ንጸሊ ኣለና። ናትካ ምትሳእ ኣብ ህይወትና ክበዝሕ ንጸሊ ኣለና። ናትካ ምንቕናቕ ክበዝሕ ንጸሊ ኣለና። ቅንኣትካ ክበዝሕ ንጸሊ ኣለና ጎይታ። ተዛረበኒ ክሰምዓካ፣ ሓደ ነገር ኣሎ የሱሰይ ቃልካ፣ የሱሰይ ኣብ ቃልካ፣ የሱሰይ ቃልካ፣ የሱሰይ ቃልካ። ኣሕዋተይ፣ ሎሚ ነዚ ቃል እዚ ምንባብ ክኾነልኩም እጸሊ ኣለኹ። ኣብ ቃሉ ምኽሪ ኣሎ፣ ኣብ ቃሉ ሓሳባት ምሃብ ኣሎ፣ ኣብ ቃሉ ናቱ ዝዛረቦ ነገር ኣሎ። ሎሚ ምስ ቃሉ ምጥባቕ ይኹነልኩም። ጎይታ፣ ከምኡ ስለ ትገብር ነመስግነካ ኣለና። ከምኡ ስለ ትዓዪ ንባርኸካ ኣለና። ሎሚ ኩለን ዲፓርትመንታት ኣብዚ ማሕበርና ዘለዋ ጎይታ ተሲኤን ክጎያ፣ እቲ ዝተባህለለን ነገር ክገብራ ክጎያ፣ በቲ ዝግብአን ፋንክሽን ክገብራ ጎይታ፣ ንብዙሓት ሓይሊ ንምሕዳስ፣ ሓይሊ ንምዕጣቕ ክኾና፣ ንብዙሓት ንበረኸት ክኸውን ጎይታ፣ ብኹሉ ነገር ንረድኤት፣ ረድኤት ናትካ በቃ እግዚኣብሔር ብምኽንያትና ብኣና ጌርካ ከም ሻምብቆ ክትጥቀመልና፣ ንብዙሓት ክንጠቅም ንስኻ ክትረድኣና ንጸሊ ኣለና። ኣቦ፣ ነፍሲ ወከፍ ሰብ ምትሳእ ይኹነሉ ንብል ኣለና። ነፍሲ ወከፍ ሰብ ካብቲ ዝለመዶ ዘይኮነስ ሓድሽ ዝኾነ ልምምድ ምሳኻ ዘጥብቕ መመሊሱ ሓድሽ ዝኾነ ልምምድ። ምኽንያቱ ኣብ ኣምላኽ ክትመጽእ ከለኻ ኣነ ሓድሽ ነገር ጥራሕ እየ ዝፈልጥ። ብዝመጻእካሉ መዓልትስ ሓድሽ ነገር፣ ብዝቐረብካዮስ ሓድሽ ነገር። ሎሚ ጎይታ ሓይሊ ትህብ ንስኻ ኢኻ፣ እትኽእል ንስኻ ኢኻ እሞኒ ኣብ ነፍሲ ወከፍና ሓድሽ ነገር ክትገብር ንጸሊ ኣለና። ኣብ ነፍሲ ወከፍና ምትሳእ ክኸውን ንጸሊ ኣለና። ኣብ ነፍሲ ወከፍ ዲፓርትመንታት እግዚኣብሔር ኣቦ መዛምራትና ካብዚ ንላዕሊ ክኾኑ እግዚኣብሔር ኣቦ ኩሎም ብሜድያ ዘገልግሉና ካብዚ ንላዕሊ ክጽዕሩ እግዚኣብሔር ኣቦ፣ ካብዚ ንላዕሊ ነቲ ናትካ ነገር ኣጉሊሖም ከርእዩ፣ ኩሎም ዝጽልዩ ካብዚ ንላዕሊ ክጽልዩ፣ ብኹሉ ሓይሊ ክትዕጥቖም፣ ከም ኤጳፍራስ ስለዛ ማሕበር ደው ዝብሉ ሰባት ክተተስእ ጎይታ፣ ብጸሎት ንኣምላኽ ዘስምሩ ሰባት ክተተስእ ጎይታ፣ ምሳኻ ክፉት ዝኾነ ሰማያት ዘለዎም መላእኽቲ ክወርዱ ክድይቡ ዝርእዩ ሰባት ክተተስእ ጎይታ። ኣቦ፣ እስኻ ዓቢ ስለ ዝኾንካ ሕጂ እውን ነመስግነካ ኣለና። ንኣሸራትና ካብዚ ንላዕሊ ተሓጒሶም ከገልግሉ ጎይታ፣ ኣብ ግዜኦም ኣብ ኩሉ ነገራቶም ካብዚ ንላዕሊ በቃ ክኾኑ ጎይታ፣ ንዓኻ ባህ ኢልዎም ክጎዩ። ጎይታ፣ ንኹሉ ነዚያ ማሕበር ትግደሰላ ኢኻ ብኹሉ ነገር እሞ ጎይታ፣ ነቲኦም ዘብልዑና፣ ነቲኦም ዝምግቡና ሓይሊ ክትቦም ጎይታ እጽሊ ኣለኹ። መመሊስካ ኣብ ህይወቶም ሓድሽ ምግላጽ ቃልካ ክተብዝሓሎም ንጽሊ ኣለና። ንኹሎም ብቃል ዘገልግሉና ኣቦ፣ ካብ ፓስተር፣ ካብ ሽማግለታት፣ ካብ ኩሎም ኣሕዋት ሓድሽ ዝኾነ ምግላጽ ቃልካ፣ ምስ ቃልካ ኮፍ ኢሎም ግዜ ከሕልፉ፣ ንዓና ዝጠቅም ነገር ክህቡና ጎይታ፣ ዘሳግር ዘውጽእ ነገር ኣብ ህይወትና ክበዝሕ ንጽሊ ኣለና። ሓድሽ ሓይሊ ዝዕጥቕ ኣቦ፣ ናይ ተምሃራይን ናይ መምህርን ልቢ ክትህበና ጎይታ፣ ብግሩህ ደስ ኢልና ነቲ ቃል ክንቅበሎ፣ ነቲ ቃል ክንመሃሮ ጎይታ፣ እስኻ ኣዒንትና ክፈት ንብል ኣለና። ዕድል ምዃኑ ዝኽርዳኣና፣ ሰብ ብዙሕ ኣብ ብዙሕ በረኻታት ቤተክርስትያን ከይረኣየ ክንደይ ዓመታት ዝገብር ኣሎ። ንሕና ግን ዕድል ረኺብና ኣለና እሞ ጎይታ ነመስግነካ ኣለና። ብሕብረት ኣብ ነንሕድሕድና ጸጋና ክንገላለጽ ዕድል ረኺብና ኢና እሞ ነመስግነካ ኣለና ጎይታ። ኣብ ነፍሲ ወከፍ ምትሳእ ስለ ትገብር ነመስግነካ ኣለና። ኣብ ኩሉ ናይ መንእሰያትና እስኻ ጣልቃ ስለ ትኣቱ፣ ኣብ መምሃራኖም እስኻ ሓይሊ፣ ጥበብ፣ ምስትውዓል ስለ ትህብ፣ ኣብኦም ድማ እግዚኣብሔር ከለላ ስለ ትገብር ኣመስግነካ ኣለኹ። ከለላ ስለ ትገብር፣ ምሽፋን ስለ ትገብር፣ ካብ ኩሉ ሕማቕ፣ ካብ ኩሉ ጽልዋ መዘና ስለ ትሽፍኖም ጎይታ የመስግነካ ኣለኹ። ካብ ኩሉ ጻዕሮም፣ ካብ ኩሉ ፍርሓቶም ስለ ትዕርፎም፣ በቲ ናትካ ነገር መገዲ፣ በቲ ናትካ ነገር ሓሳብ ጥራይ ክኸዱ ስለ ትገብር ኣመስግነካ ኣለኹ። ኣቦ፣ መሪሕነትካ ኣብ ህይወቶም ይብዛሕ። ከጽንዑ ከንብቡ ከለዉ መመሊስካ ፍልጠት ኣብዝሕ ኣብ ርእሲኦም። ምግላጽካ ኣብዝሓሎም። የእምሮኦም ንዘንበብዎን ንዘጽንዕዎን ክሕዙ መመሊስካ ሚሞርኦም ኣብዝሕ፣ ኣግፍሕ። ጎይታ፣ ብኹሉ ኣብነት ይኹኑና ንብል ኣለና። ብኹሉ ኣርኣያ ይኹኑ ንብል ኣለና። መገረም ኢኻ እሞ ተመስገን። መደነቕ ኢኻ እሞ ተመስገን ንብል ኣለና። ኣቦ፣ ሰናይ ስለ ዝኾንካ ተመስገን። ዓብዪ ስለ ዝኾንካ ተመስገን። ከኣሊ ስለ ዝኾንካ ተመስገን ንብለካ ኣለና። ንህፃናትና እውን ናባኻ ነረክቦም ኣለና። እግዚኣብሔር ሓይሊ ክትበና፣ ከመይ ከም ንገብር፣ ከመይ ከም ንዛረብ፣ ኣብ ውሽጦም ዝጸሓፍ ክንጽሕፍ ጎይታ ርድኣና። ኣብ ውሽጦም ሓይልኻ ክነርኢ ርድኣና። ኣብ ውሽጦም ፍቕርኻ ክነእቱ፣ እታ ቀዳመይቲ ፍቕሪ ኣብ ውሽጦም ክትኣቱ ሓይሊ ሃበና፣ ጥበብ ሃበና፣ ምስትውዓል ሃበና። ብኹሉ ንገብሮ ጎይታ፣ እቲ ኣብ ውሽጥና ዘሎ ክወፅእ፣ እቲ ውሽጥና ዘሎ ጽቡቕ ዝሃብካና ነገር ክኸውን ጎይታ ርድኣና ንብል ኣለና። ኣቦ፣ እስኻ ዓብዪ ኢኻ እሞ ተመስገን። ጎይታ፣ እስኻ ከኣሊ ስለ ዝኾንካ ተባረኽ ንብለካ ኣለና። ሕጂ እውን ደጊምና ነመስግነካ ኣለና። ኩልና እግዚኣብሔር ኣቦ፣ ኣብ ኩሉ ኣብ ግዜና እሙናት፣ ኣብ ህይወትና፣ ኣብ ምስ ጎይታ ዘለና ነገራት እሙናት ክንከውን፣ ከምቲ መዓልታዊ ህይወትና ዘድልየና ነገራት እሙናት ዝኾንና፣ ኣብቲ ናትካ ነገር ድማ ኣጸቢቑ ክርድኣና። ህይወት ካብ ኩሉ ትበልጽ እያ። ጎይታ፣ ዓቢ ስለ ዝኾንካ ነመስግነካ ኣለና። ብኹሉ ኣብ ህይወትና ጣልቃ ስለ ዝኣተኻ ንባርኸካ ኣለና። ብኹሉ ነገር ትሰርሕ ስለ ዘለኻ ነመስግነካ ኣለና። እግዚኣብሔር ኣቦ፣ ሰናይ ኢኻ እሞ ተመስገን ንብል ኣለና። ሕጂ እውን እግዚኣብሔር ኣብዚ ማሕበር ብሕቡእ ንዘገልግሉ፣ ብምሃብ ንዘገልግሉ፣ ብኹሉ በቃ ብዝረአን ብዘይረአን እስኻ መመሊስካ ሓይሊ ክትቦም እጽሊ ኣለኹ። ከይሕለሉ ኣዕጥቆም እብል ኣለኹ። ወለል ከይብሎም፣ ከይደኽሙ፣ እስኻ ካብቲ ዝሃብካዮም ይህቡ ከም ዘለዉ ፈሊጦም ክጎዩ ርድኣዮም እብል ኣለኹ። ጎይታ ኩሎም ኣገልገልትናን ተገልገልትን እግዚኣብሔር ንስኻ ክትባርኾም በዚ ዓመት እዚ ፍሉይ ዝኾነ ምውፃእ ክኾነልና፣ ፍሉይ ዝኾነ ዘፀኣት ኣብ ህይወትና ክኸውን፣ ኣብ ቅድሚት ምጥሓስ ክኾነልና ጎይታ እስኻ ክትረድኣና ንጸሊ ኣለና። ኣቦ እስኻ ዓብ ስለ ዝኾንካ ተመስገን። ስለ ኩሉ ነገር ትገብሮ ኣብ ህይወትና ሰናይካ እናርኤና ነመስግነካ ኣለና። ረድኤትካ እናሓሰብና ነመስግነካ ኣለና። እቲ ዝገበርካልና ሰናይ ነገር ኣሕዋተይ መን እሞ በዚ ኣብ ህይወቱ ተኣምራት ዘይረኣየ? ንጎይታስ በቃ መን እሞ ተኣምራት ናይ ጎይታ ዘይረኣየ ኣሕዋተይ? ምድሓንና እኮ ዓብ ተኣምራት እዩ፣ ካልእ ኮይኑ ከይበልና። ስሌና ክብል ካብቲ ኩሉ መንበር ዝፋኑ ገዲፉ ኣብ ምድሪ ከም ሰብ ኮይኑ፣ ከም ሰብ ብስቓይ ክሓልፍ፣ ከም ሰብ ልዱይ ክኸውን፣ ከም ሰብ ኮይኑ ብኩሉ ነገር ሓሊፉ ዘለኣለማዊ ዝኾነ ህይወት ክህበና ከሎ ቀሊል ኣይኮነን ኣሕዋተይ። ካብዚ ዝዓቢ ተኣምራት የለን ኣብ ህይወትና። ክንድሕን ኣዒንትና ተኸፊቱ ክንርኢ፣ ብርሃኑ ርኢና ክነመስግን ክንቅበሎ፣ ቃሉ እናተሓጎስና ክነንብቦ፣ እዚ እኮ ኣሕዋተይ ተኣምራት እኮ እዩ። ብዙሓት ሰባት እኮ ዓፂፎሞ ጥራሕ ፈሪሖሞ ይኸዱ እዮም። ከፊቶሞ ኣንብብ ውዒሎሞ ዘይርድኦም እኮ እዮም ዘለዉ ኣሕዋተይ። ንሕና ግን ክንከፍቶ ከለና ክርድኣና ኣዒንትና መንፈስ ኣምላኽ። ኣቦ ባርኸካ ኣለኹ። ሰናይካ ብዙሕ ስለ ዝኾነ ተመስገን እብል ኣለኹ። ኩሉ ኣብ ህይወትና ትገብሮ ሰናይ ነገር ብዙሕ እሞ ተመስገን ንብለካ ኣለና። እግዚኣብሔር ኣቦ ንባርኸካ ኣለና። ህይወትና ናባኻ እናሓሰብና ነመስግነካ ኣለና። ረድኤትካ ኣባና ብዙሕ እሞ ተመስገን ንብል ኣለና። ተስፋኻ ስለ ንርኢ ዘለና ተመስገን። የዒንትና ተኸፊቱ ቃልካ ክነንብብ ስለ ዝገበርካ፣ የዒንትና ተኸፊቱ ንዘንበብናዮ ኣብ ህይወትና ክንነብሮ ክንጽዕር ስለ ዝገበርካ፣ ሎሚ ምድሓንና እናሓሰብና ክነመስግነካ ስለ ዝገበርካ ነመስግነካ ኣለና። ዕድል እዩ እዚ። ጎይታ ብኩሉ ነገር ነመስግነካ ኣለና። ኣብ ህይወትና ረድኤትካ ብዙሕ ስለ ዝኾነ ተመስገን። ኩሉ ምእታውና ምውፃእና ስለ ዝሓለኻ ተመስገን። ተስፋና ስለ ዝኾንካ ተመስገን። ምጽንናዕና ስለ ዝኾንካ ተመስገን። ጎይታ ሕጂ እውን ደጊምና ነመስግነካ ኣለና። ኣሕዋተይ ብትበልዕዎ፣ ብትሰትይዎ፣ ብትኽደንዎ ኣይትጨነቑ። ብዛዕባ እቲ ዘለኣለማውነት ዝኾነ ህይወት ጥራይ ሕሰቡ። ሎሚ እዚ እየ ዝገድፈልኩም። በቃ ብዛዕባ ዘለኣለማውነት ንሕሰብ። ብዛዕባ እቲ ኣብ ሰማይ ዝኾነ ክረኽቦ ዘይክእል መዝገብ ጥራሕ ንሕሰብ። ሎሚ ጽባሕ ንግሆ ኣኽሊላት ዘለዎ ህይወት ክህልወና ኣሕዋተይ። ጎይታ ሰናይ ስለ ዝኾንካ ተመስገን። በዚ ዓመት እዚ ብኩሉ ነገር ስለ ትረድኣና ነመስግነካ ኣለና። ኣቦ ረድኤትካ ብዙሕ እሞ ተመስገን። ተስፋና ስለ ዝኾንካ ተመስገን። ብኩሉ ነገር ነመስግነካ ኣለና። ኣብ ቅድሜኻ እግዚኣብሔር ኣቦ ሕጂ እውን ብኩሉ በቃ ኣገልግሎት ዝግልገል ኣብዚ ቦታ እስኻ ብመንፈስካ ክትመልኦ ጎይታ ንጸሊ ኣለና። ብመንፈስካ በቃ ክትሽፍኖ ንጸሊ ኣለና። ጎይታ ኣብ መዛሙራት ሓይሊ፣ ኣብ ቃልካ ሓይሊ፣ ኣብ ኩሉ ኣብቲ ንዓና ዝጠቅም ዝበልካዮ ኣብ ጸሎት ኣብ ኩሉ ክትረኽበና ጎይታ ነፍሲ ወከፍ ሰብ ክትራኸቦ ሎሚ ንጸሊ ኣለና። ነፍሲ ወከፍ ሰብ ክትትግፎ ጎይታ ዓብዪ ኢኻ እስኻ። ኣሕዋተይ ኣብ መወዳእታ ሕጂ እውን ደጊመ ዝብሎ ሰሎሞን እቲ ኩሉ ጥበቡ ርእዩ ኩሉ ዘለዎ ሃብቲ ተንኪፉ ኩሉ ነገር በቃ ክሳብ ሕጂ ብጥበብን ብዕቤትን ብሃብትን ብዝናን ዝለዓለ ኣብ መወዳእታ ነቲ ኩሉ ኮንክሉድ ክገብሮ ከሎሲ ኩሉ ኮንቱ ናይ ኮንትነት ኮንቱ ኢልዎ በቃ። እቲ ናይ ኣምላኽ ነገር ግን እንታይ ምዃኑ ዘለኣለማዊ ምዃኑ ግን ነጊሩ። እሱ ግን ዓብ ምዃኑ ናይ ጎይታ ነገር እቲ ናይ ኣምላኽ ነገር ግን ዘለኣለማዊ ምዃኑ። ስለዚ በቃ እቶም ዝፈተንዎ ከማን ከምኡ ኢሎም ኣለዉ። እቶም ክሳብ ሕጂ ኣብዚ በፂሕናዮ ዘለና እውን ከምኡ ኢና ንብል ዘለና። እቲ ናይ ኣምላኽ ጥራሕ እዩ ዘለኣለማዊ ኣሕዋተይ። ስለዚ በቲ ናይ ኣምላኽ ነገር ጥራይ ክንሓስብ ጎይታ ርድኣና። በቲ ናይ ኣምላኽ ነገር የዒንትና ተኸፊቱ ክንርኢ፣ በቲ ናይ ኣምላኽ ነገር ፕላናትና ክነጻጽፍ፣ ጎይታ ዓብ ስለ ዝኾንካ ተመስገን። ብነገር ኩሉ ነመስግነካ ኣለና። ብነገር ኩሉ ክብሪ ንህበካ ኣለና። ተተሓሒዝና ምውፃእ ስለ ዝኾነልና ተመስገን ንብል ኣለና። ጎይታ ተባረኽ ብሽም ኢየሱስ። ኣሜን። ሃሌሉያ። ሃሌሉያ። ሃሌሉያ ኢየሱስ። ሃሌሉያ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ንሱ ትማልን ሎምን ዘለኣለም ህያው እዩ። ዓመታት ክሓልፍ፣ ዘመናት ክሓልፍ፣ ንሱ ግን ንዘለኣለም ኣብ ዝፋኑ ጸኒዑ ይነብር ኣሎ። ሃሌሉያ። ዘለኣለም ካ ጸኒዑ ክነብር እዩ። ክብሪ ንስሙ ይኹን። ሃሌሉያ። ክብሪ ንዓኻ ይኹን እግዚኣብሔር፣ ንባርኸካ ኣለና። ሃሌሉያ። መንፈስ ቅዱስ ስምካ ይባረኽ ኢየሱስ። ሃሌሉያ። ለውጣ፣ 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 ለውጣ ጌታዬ። ንዓኻ ክትመስል ባርካ ወኢየሱስ ህይወተይ። ለውጣ፣ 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 ለውጣ ጌታ ሆይ። ንዓኻ ክትመስል ባርካ ወኢየሱስ ህይወተይ። ለውጣ፣ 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 ለውጣ ጌታ ሆይ። ንዓኻ ክትመስል ባርካ ወኢየሱስ ህይወተይ። ለውጣ፣ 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 ለውጣ ጌታ ሆይ። ንዓኻ ክትመስል ባርካ ወኢየሱስ ህይወተይ። ክሳብ መዓስ እዩ ጎይታይ በዚ ህይወት ንዓኻ ንምሕዛን ቁስልኻ ብምጉዳል፣ ንዓኻ እንዳሕዘንኩ ክነብር ኣይደልን። ምልዋጥ ሕሸኒ ፍጹም ምቕያር። ለውጣ፣ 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 ለውጣ ጌታዬ። ንዓኻ ክትመስል ባርካ ወኢየሱስ ህይወተይ። ለውጣ፣ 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 ለውጣ ጌታዬ። ንዓኻ ክትመስል ባርካ ወኢየሱስ ህይወተይ። ለውጣ እስከ ንበሎ። ሃሌሉያ። ለውጣ፣ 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 ለውጣ ጌታዬ። ንዓኻ ክትመስል ባርካ ወኢየሱስ ህይወተይ። ለውጣ፣ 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 ለውጣ ጌታዬ። ንዓኻ ክትመስል ባርካ ወኢየሱስ ህይወተይ። ለውጣ፣ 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 ለውጣ ጌታዬ። ንዓኻ ክትመስል ባርካ ወኢየሱስ ህይወተይ። ለውጣ፣ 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 ለውጣ ጌታዬ። ንዓኻ ክትመስል ባርካ ወኢየሱስ ህይወተይ። እንታይ እሞ ክብል፣ እንታይ ኸዘምሮ? ውህለትካ ካብ ዓቕመይ ንላዕሊ ኮይኑ። እንታይ እሞ፣ እንታይ እሞ ክብል? እንታይ ኸዘንቦ? ውለትካ ካብ ዓቕመይ ንላዕሊ ኮይኑ። ኧረ እንታይ እሞ የሱስ፣ እንታይ እሞ ክብል? እንታይ ኸዘንቦ? ውለትካ ካብ ዓቕመይ ንላዕሊ ኮይኑ። እንታይ እሞ ክብል? እንታይ እሞ ክብል? እንታይ ኸዘንቦ? ውለትካ ካብ ዓቕመይ ንላዕሊ ኮይኑ። እንታይ እሞ፣ እንታይ እሞ ክብል? እንታይ ኸዘንቦ? ውለትካ ካብ ዓቕመይ ንላዕሊ ኮይኑ። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር። ስምካ ይኽበር እግዚኣብሔር። ካብ ሓመድ ኣልዒልካ፣ ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር። ስምካ ይኽበር እግዚኣብሔር። ካብ ሓመድ ኣልዒልካ፣ ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር። ስምካ ይኽበር እግዚኣብሔር። ካብ ሓመድ ኣልዒልካ፣ ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር። ስምካ ይኽበር እግዚኣብሔር። ሓመድ ኣልዒልካ፣ ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ንስኻ ትዝክር። ስምካ ይኽበር እግዚኣብሔር። ስምካ ይኽበር ንዘለኣለም፣ ስምካ ይኽበር። ባህ ኢሉካ ክቡር መስዋዕተይ እንካ ተቐበል። ስምካ ይኽበር ንዘለኣለም፣ ስምካ ይኽበር። ባህ ኢሉካ፣ ባህ ኢሉካ ክቡር መስዋዕተይ እንካ ተቐበል። ስምካ ይኽበር የሱስ፣ ስምካ ይኽበር ንዘለኣለም፣ ስምካ ይኽበር። ባህ ኢሉካ ክቡር መስዋዕተይ እንካ ተቐበል። ኣሜን። ስምካ ይኽበር፣ ስምካ ይኽበር ንዘለኣለም፣ ስምካ ይኽበር። ባህ ኢሉካ የሱስ፣ ባህ ኢሉካ ክቡር መስዋዕተይ እንካ ተቐበል። የሱስ፣ ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር። ስምካ ይኽበር እግዚኣብሔር። ካብ ሓመድ ኣልዒልካ፣ ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር። ስምካ ይኽበር እግዚኣብሔር። ካብ ሓመድ ኣልዒልካ፣ ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ንስኻ ትዝክር። ሃሌሉያ። ስምካ ይኽበር እግዚኣብሔር። ካብ ሓመድ ኣልዒልካ፣ ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ንስኻ ትዝክር። ስምካ ይኽበር እግዚኣብሔር። ስምካ ይኽበር ንዘለኣለም፣ ስምካ ይኽበር። ስምካ ተኸብር፣ ስምካ ይኽበር። ስምካ ይኽበር ንዘለኣለም፣ ስምካ ይኽበር። ኢሉካ የሱስ፣ ባህ ኢሉካ ክቡር መስዋዕተይ እንካ ተቐበል፣ ስምካ ይኽበር የሱስ። ስምካ ይኽበር ንዘለኣለም፣ ስምካ ይኽበር። የሱሰይ ባህ ኢሉካ፣ ባህ ኢሉካ ክቡር መስዋዕተይ እንካ ተቐበል። ኣሜን። ስምካ ይኽበር የሱስ። ስምካ ይኽበር ንዘለኣለም፣ ስምካ ይኽበር። ኢሉካ የሱስ፣ ባህ ኢሉካ ክቡር መስዋዕተይ እንካ ተቐበል። ስምካ ይኽበር የሱስ። ስምካ ይኽበር ንዘለኣለም፣ ስምካ ይኽበር። ደስ ኢሉካ የሱሰይ፣ ባህ ኢሉካ ክቡር መስዋዕተይ እንካ ተቐበል። ካብ ሓመድ ኣልዒልካ፣ ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር። ስምካ ይኽበር እግዚኣብሔር፣ ስምካ ይኽበር። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር። ስምካ ይኽበር እግዚኣብሔር፣ ካብ ሓመድ ኣልዒልካ፣ ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ንስኻ ትዝክር። ስምካ ይኽበር እግዚኣብሔር። ስምካ ይኽበር ንዘለኣለም፣ ስምካ ይኽበር። ባህ ኢሉካ ክቡር መስዋዕተይ እንካ ተቐበል። ስምካ ይኽበር ንዘለኣለም፣ ስምካ ይኽበር። ባህ ኢሉካ ክቡር መስዋዕተይ እንካ ተቐበል። ስምካ ይኽበር ንዘለኣለም፣ ስምካ ይኽበር። ባህ ኢሉካ ክቡር መስዋዕተይ እንካ ተቐበል። ስምካ ይኽበር ንዘለኣለም፣ ስምካ ይኽበር። ባህ ኢሉካ ክቡር መስዋዕተይ እንካ ተቐበል። ስምካ ይኽበር ንዘለኣለም፣ ስምካ ይኽበር። ባህ ኢሉካ ክቡር መስዋዕተይ እንካ ተቐበል። ስምካ ይኽበር ንዘለኣለም፣ ስምካ ይኽበር። ባህ ኢሉካ ክቡር መስዋዕተይ እንካ ተቐበል። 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 ሃሌሉያ። ሃሌሉያ የሱስ፣ መስዋዕትና ኣብ ቅድሜኻ ብሁግ ይኹን ጎይታ። ሃሌሉያ፣ ሒዝናዮ ዝመጻና መስዋዕትና ኣብ ቅድሜኻ ብሁግ ይኹን የሱስ። ሃሌሉያ መንፈስ ቅዱስ፣ ክብሪ ንዓኻ ይኹን ጎይታ፣ ተባረክ። ሃሌሉያ። ነገራተይ ሓሊፈ ዝኸደሉ፣ ኩነታተይ ሰጊረ ዝኸደሉ፣ ንጸላእተይ ስዒረ ዝኸደሉ፣ ንቐጽረታት ዘሊለ ዝኸደሉ፣ መንፈስካ እንድዩ፣ መንፈስ እንድዩ ኣብ ውሽጠይ፣ ኣብ ውሽጠይ ኮይኑ ዘጽንጽወኒ፣ ሓይለይ ሓዲሱ፣ ሓይለይ ሓዲሱ፣ ቅብኣቱ እንድዩ ኣብ ውሽጠይ ኮይኑ ዘዘምረኒ መመሊሱ። መንፈስካ፣ መንፈስካ እዩ ኣብ ውሽጠይ፣ ኣብ ውሽጠይ ኮይኑ ዘፈጽመኒ፣ ሓይለይ ሓዲሱ፣ ሓይለይ ሓዲሱ፣ ቅብኣቱ፣ ቅብኣቱ እንድዩ ኣብ ውሽጠይ ኮይኑ ዘዘምረኒ፣ ዘዘምረኒ መመሊሱ፣ መመሊሱ። ነገራተይ ሓሊፈ ዝኸደሉ፣ ኩነታተይ፣ ኩነታተይ ሓቢረ ዝኸደሉ፣ ንጸላእተይ፣ ንጸላእተይ ሰጊረ ዝኸደሉ፣ ንቐጽርታት፣ ንቐጽርታት ዘሊለ ዝኸደሉ፣ ሃሌሉያ። መንፈስ እንድዩ ኣብ ውሽጠይ ኮይኑ ዘፈጽመኒ፣ ዘፈጽመኒ፣ ሓይለይ ሓዲሱ፣ ሓይለይ ሓዲሱ፣ ቅብኣቱ፣ ቅብኣት እንድዩ ኣብ ውሽጠይ ኮይኑ ዘዘምረኒ፣ ዘዘምረኒ መመሊሱ፣ መመሊሱ። መንፈስ እንድዩ ኣብ ውሽጠይ ኮይኑ ዘፈጽመኒ፣ ሓይለይ ሓዲሱ፣ ሓይለይ ሓዲሱ፣ ቅብኣቱ፣ ቅብኣት እንድዩ ኣብ ውሽጠይ ኮይኑ ዘዘምረኒ፣ ዘዘምረኒ መመሊሱ፣ መመሊሱ። ነገራተይ፣ ነገራተይ ሓሊፈ ዝኸደሉ፣ ኩነታተይ፣ ኩነታተይ ሰጊረ ዝኸደሉ፣ ንጸላእተይ፣ ንጸላእተይ ስዒረ ዝኸደሉ፣ ንቐጽርታት ዘሊለ ዝኸደሉ፣ መንፈሱ፣ መንፈስ እንድዩ ኣብ ውሽጠይ ኮይኑ ዘፈጽመኒ፣ ዘፈጽመኒ፣ ሓይለይ ሓዲሱ፣ ሓይለይ ሓዲሱ፣ ቅብኣቱ፣ ቅብኣት እንድዩ ኣብ ውሽጠይ ኮይኑ ዘዘምረኒ፣ ዘዘምረኒ መመሊሱ፣ መመሊሱ። መንፈሱ፣ መንፈሱ እንድዩ ኣብ ውሽጠይ ኮይኑ ዘፈጽመኒ፣ ሓይለይ ሓዲሱ፣ ቅብኣቱ፣ ቅብኣት እንድዩ ኣብ ውሽጠይ ኮይኑ ዘዘምረኒ መመሊሱ። ነገራተይ፣ ነገራተይ ሓሊፈ ዝኸደሉ፣ ኩነታተይ ሰጊረ፣ ኩነታተይ ሰጊረ ዝኸደሉ፣ ንጸላእተይ፣ ንጸላእተይ ጥሒሰ ዝኸደሉ፣ ንቐጽርታት፣ ንቐጽርታት ዘሊለ ዝኸደሉ፣ መንፈስ እንድዩ ኣብ ውሽጠይ ኮይኑ ዘፈጽመኒ፣ ሓይለይ ሓዲሱ፣ ቅብኣት እንድዩ ኣብ ውሽጠይ ኮይኑ ዘዘምረኒ መመሊሱ። መንፈስ እንድዩ ኣብ ውሽጠይ ኮይኑ ዘፈጽመኒ፣ ሓይለይ ሓዲሱ፣ ቅብኣቱ፣ ቅብኣት እንድዩ ኣብ ውሽጠይ ኮይኑ ዘዘምረኒ መመሊሱ። መንፈሱ፣ መንፈሱ እንድዩ ኣብ ውሽጠይ ኮይኑ ዘፈጽመኒ፣ ሓይለይ ሓዲሱ፣ ቅብኣት እንድዩ ኣብ ውሽጠይ ኮይኑ ዘዘምረኒ፣ ሓይለይ ሓዲሱ። መንፈሱ፣ መንፈሱ እንድዩ ኣብ ውሽጠይ ኮይኑ ዘፈጽመኒ፣ ሓይለይ ሓዲሱ፣ ቅብኣት እንድዩ ኣብ ውሽጠይ ኮይኑ ዘዘምረኒ መመሊሱ። ነገራተይ ጥሒሰ ዝኸደሉ፣ ነገራተይ ሰጊረ ዝኸደሉ፣ ንጸላእተይ ጥሒሰ ዝኸደሉ፣ ንቐጽርታት ዘሊለ ዝኸደሉ፣ መንፈስ እንድዩ ኣብ ውሽጠይ ኮይኑ ዘፈጽመኒ፣ ሓይለይ ሓዲሱ፣ ቅብኣት እንድዩ ኣብ ውሽጠይ ኮይኑ ዘዘምረኒ መመሊሱ። መንፈሱ፣ መንፈስ እንድዩ ኣብ ውሽጠይ ኮይኑ ዘፈጽመኒ ሓይለይ ሓዲሱ። ቅብኣት እንድዩ ኣብ ውሽጠይ ኮይኑ ዘዘምረኒ መመሊሱ። ኣይሰጥምን ኣሎ እንዶ ምሳይ። ኣሎ እንዶ ምሳይ። ንቕድሚት እዩ ኮይኑ መገደይ። ከምቲ ዝመጾ ከምቲ ዝመጾ ኣውሎ ንፋስ ኣውሎ ንፋስ ተገኒሑ ብሓያል ስም የሱስ። ጎይታ ህይወተይ ኣባዲ ዘሎ ኣይሰጥምን እያ መርከበይ ከቶ። ጎይታ ህይወተይ ኣባዲ ዘሎ ኣይሰጥምን እያ መርከበይ ከቶ። ጎይታ ህይወተይ ኣባዲ ዘሎ ኣይሰጥምን እያ መርከበይ ከቶ። ጎይታ ህይወተይ ኣባዲ ዘሎ ኣይሰጥምን እያ፣ ኣይሰጥምን እያ መርከበይ ከቶ። ጎይታ ህይወተይ ኣባዲ ዘሎ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ። ኣይፈርህን ኣሎ ምሳይ፣ ኣይፈርህን ኣሎ ምሳይ። ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ። በይነይ ኣይኮንኩን ኣሎ ምሳይ። ኣይፈርህን ኣይፈርህን ኣሎ ምሳይ። ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ። እቲ ጅግና፣ እቲ ጅግና ኣሎ ምሳይ። ኣይፈርህን ኣሎ ምሳይ፣ ኣይፈርህን ኣሎ ምሳይ። ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ። በይነይ ኣይኮንኩን ኣሎ ምሳይ፣ ኣይፈርህን ኣሎ ምሳይ። ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ። ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ። እቲ ጅግና፣ እቲ ጅግና ኣሎ ምሳይ። በይነይ ኣይኮንኩን ኣይፈርህን፣ ኣይፈርህን ኣሎ ምሳይ። ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ። በይነይ ኣይኮንኩን ኣሎ ምሳይ፣ ኣይፈርህን ኣሎ ምሳይ። ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ። ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ መጺኡ ዘየስጥመኒ። ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ መጺኡ ዘየስጥመኒ። ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘኺደኒ። ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘኺደኒ። ቃል ኣሎኒ፣ ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘኺደኒ። ቃል ኣሎኒ፣ ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘኺደኒ። ቃል ኣሎኒ፣ ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘኺደኒ። ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ መጺኡ ዘየስጥመኒ። ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ፣ ኣውሎ ንፋስ መጺኡ ዘየስጥመኒ። ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘኺደኒ። ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘረኺበኒ፣ ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘረኺበኒ፣ ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘረኺበኒ፣ ቃል ኣሎኒ፣ ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘኺደኒ፣ ልዕሊ ማዕበል ዘኺደኒ፣ ኣውሎ ንፋስ፣ ኣውሎ ንፋስ መጺኡ ዘየስጥመኒ፣ ልዕሊ ማዕበል ዘኺደኒ፣ ኣውሎ ንፋስ መጺኡ ዘየስጥመኒ፣ ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘኺደኒ፣ ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘኺደኒ፣ ቃል ኣሎኒ፣ ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘኺደኒ፣ ልዕሊ ማዕበል ዘኺደኒ፣ ኣውሎ ንፋስ መጺኡ ዘየስጥመኒ፣ ልዕሊ ማዕበል ዘኺደኒ፣ ኣውሎ ንፋስ መጺኡ ዘየስጥመኒ፣ ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘኺደኒ፣ ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘኺደኒ፣ ቃል ኣሎኒ፣ ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘኺደኒ። ኣይጸጥምን እየ፣ ኣሎ እንዶ ምሳይ፣ ንቕድሚት እዩ ኩሉ መንገደይ፣ ኩሉ መንገደይ፣ ከምቲ ዝመጾ፣ ከምቲ ዝመጾ፣ ተኣውሎ ንፋስ፣ ተኣውሎ ንፋስ፣ ተገኒሑ፣ ተገኒሑ፣ ዓያሽም የሱስ፣ ምርሕኒ መርከበይ ከቶ፣ ጎይታ ህይወተይ ኣባኒ ዘሎ፣ ኣይሰጥምን እያ መርከበይ ከቶ፣ ጎይታ ህይወተይ ኣባኒ ዘሎ፣ ኣይሰጥምን እያ፣ ኣይሰጥምን እያ መርከበይ ከቶ፣ ጎይታ ህይወተይ ኣባኒ ዘሎ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ። በይነይ ኣይኮንኩን፣ ኣሎ ምሳይ፣ ኣይፈርሕን እየ፣ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ፣ ኣይፈርሕን እየ፣ ኣሎ ምሳይ፣ ኣይፈርሕን እየ፣ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ እቲ ሓያል፣ እቲ ሓያል ኣሎ ምሳይ፣ በይነይ ኣይኮንኩን፣ ኣሎ ምሳይ፣ ኣይፈርሕን እየ፣ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ፣ በይነይ ኣይኮንኩን፣ ኣሎ ምሳይ፣ ኣይፈርሕን እየ፣ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ። ኢየሱስ፣ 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 ንስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ፣ የሱሰይ በይንኻ፣ ንስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ፣ የሱሰይ በይንኻ። ኢየሱስ፣ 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 ንስኻ በይንኻ፣ ንስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ፣ ሓያል ተዋጋኢ፣ የሱሰይ በይንኻ፣ ንስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ፣ የሱሰይ በይንኻ። ኢየሱስ፣ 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 ንስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ የሱሰይ በይንኻ፣ እስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ የሱሰይ በይንኻ። የሱስ ንጉሰይ፣ ንጉሰይ፣ ንጉሰይ። የሱስ ሰላመይ፣ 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 ሰላመይ። ንጉስ ክብሪ ኢኻ ንጉሰይ፣ ኣምላኽ ሰላም ኢኻ ሰላመይ። ንጉስ ክብሪ ኢኻ ንጉሰይ፣ ኣምላኽ ሰላም ኢኻ ሰላመይ። የሱስ ንጉሰይ፣ ንጉሰይ፣ ንጉሰይ። የሱስ ሰላመይ፣ ሰላመይ፣ ሰላመይ። ንጉስ ክብሪ ኢኻ ንጉሰይ፣ ንጉስ ሰላም፣ ንጉስ ሰላም ኢኻ ሰላመይ። ንጉስ ክብሪ፣ ንጉስ ክብሪ ኢኻ ንጉሰይ፣ ንጉስ ሰላም፣ ንጉስ ሰላም ኢኻ ሰላመይ። ንነፍሰይ ካብ ሞት፣ ንዒንተይ ካብ ንብዓት፣ ነጋረይ ካብ ውድቀት ኣርሒቕካየን ኢኻ። ኣብ ማእከል ህያዋን ተመላልሰኒ፣ ብኽብሪ ኣብ ቤትካ ንዓይ ተቑመኒ። ኣብ ማእከል ህያዋን ተመላልሰኒ፣ ብኽብሪ ኣብ ቤትካ ንዓይ ተቑመኒ። ነጋረይ ካብ ሞት፣ ንዒንተይ ካብ ንብዓት፣ ነጋረይ ካብ ውድቀት ኣርሒቕካየን ኢኻ። ኣብ ማእከል ህያውያን ተመላልሰኒ፣ ብኽብሪ ኣብ ቤትካ ንዓይ ተቑመኒ። ኣብ ማእከል ህያውያን ተመላልሰኒ፣ ብኽብሪ ኣብ ቤትካ ንዓይ ተቑመኒ። ኩሉ ስራሕካ፣ ኩሉ ትሩፋየ ይገበርካለይ፣ መዓስ ቢሉ ካብ ኣእምሮይ ንላዕሊ ንላዕሊ፣ ካብ ኣእምሮይ ንላዕሊ፣ ካብ ኣእምሮይ ንላዕሊ ንላዕሊ፣ ካብ ኣእምሮይ ንላዕሊ። ኩሉ ስራሕካ፣ ኩሉ ግብርኻየ ዝገበርካለይ፣ መዓስ ውሒዱ ካብ ኣእምሮይ ንላዕሊ ንላዕሊ፣ ካብ ኣእምሮይ ንላዕሊ፣ ካብ ኣእምሮይ ንላዕሊ ንላዕሊ፣ ካብ ኣእምሮይ ንላዕሊ። ኢየሱስ፣ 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 ኢየሱስ። እስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ፣ የሱሰይ በይንኻ። እስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ፣ የሱሰይ በይንኻ። እስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ፣ የሱሰይ በይንኻ። የሱስ፣ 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 የሱስ። እስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ፣ የሱሰይ በይንኻ። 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 እስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ፣ የሱሰይ በይንኻ፣ ንስኻ በይንኻ፣ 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 ሰዓሪ ምዃንካ፣ ሓያል ተዋጋኢ፣ የሱሰይ በይንኻ፣ ንስኻ በይንኻ። ሃሌሉያ፣ ሃሌሉያ። እሱ በይኑ ዝመሳሰሎ ዘየለ፣ ዝወዳደሮ ዘየለ። ሃሌሉያ፣ ስሙ ይባረኽ። እሱ በይኑ ሰዓሪ፣ እሱ በይኑ ተማጓቲ። የሱስ ንዑ ዝመስል ወላ ሓደ የለን፣ ንዑ ዝወዳደሮ ወላ ሓደ የለን። ሃሌሉያ፣ ሃሌሉያ፣ ስሙ ይባረኽ እግዚኣብሔር። ሰዓሪ ምዃንካ፣ እሙን ተዋጋኢ፣ የሱሰይ በይንኻ፣ እስኻ በይንኻ፣ ሰዓሪ ምዃንካ፣ ሓያል ተዋጋኢ፣ የሱሰይ በይንኻ፣ እስኻ በይንኻ፣ ሰዓሪ ምዃንካ፣ ሓያል ተዋጋኢ፣ የሱሰይ በይንኻ፣ የሱሰይ በይንኻ፣ ሰዓሪ ምዃንካ፣ እሙን ተጣባቒ፣ የሱሰይ በይንኻ። ሃሌሉያ። ኩሉ ስራሕካ፣ ኩሉ ግብርኻ፣ ዝገበርካለይ መዓስ ውዒሉ ካብ ኣእምሮይ ንላዕሊ፣ ንላዕሊ፣ ካብ ኣእምሮይ ንላዕሊ፣ ካብ ኣእምሮይ ንላዕሊ፣ ንላዕሊ፣ ካብ ኣእምሮይ ንላዕሊ። ኩሉ ስራሕካ፣ ኩሉ ግብርኻ ዝገበርካለይ መዓስ በዚሑ ካብ ኣእምሮይ ንላዕሊ፣ ንላዕሊ፣ ካብ ኣእምሮይ ንላዕሊ፣ ካብ ኣእምሮይ ንላዕሊ፣ ንላዕሊ፣ ካብ ኣእምሮይ ንላዕሊ። ኢየሱስ፣ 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 እስኻ በይንኻ ሰዓሪ ምዃንካ፣ ሓያል ተጣባቒ፣ የሱሰይ በይንኻ፣ እስኻ በይንኻ ሰዓሪ ምዃንካ፣ ሓያል ተጣባቒ፣ የሱሰይ በይንኻ። ሃሌሉያ፣ ሃሌሉያ፣ የሱስ። ሃሌሉያ፣ ስሙ ይባረኽ። ሃሌሉያ። ሕጂ እውን ክንቅጽል ኢና ኣምልኾና። ኣምላኽ ይባረኽ። ሃሌሉያ፣ የሱስ ስምካ ይባረኽ። ሃሌሉያ። የሱስ፣ ሃሌሉያ። መንፈስ ቅዱስ ስምካ ይባረኽ። መንፈስ ቅዱስ ስምካ ይባረኽ። እግዚኣብሔር ንስኻ ፍሉይ። እግዚኣብሔር ሕያው እዩ፣ ከውሐይ ብሩኽ ይኹን። ኣምላኽ ምድሓነይ ክብር ይበል፣ ኣምላኽ ምድሓነይ ልዕል ይበል፣ ኣምላኽ ምድሓነይ ልዕል ይበል፣ ኣምላኽ ምድሓነይ ልዕል ይበል። እግዚኣብሔር ሕያው እዩ፣ ከውሐይ ብሩኽ ይኹን። ኣምላኽ ምድሓነይ ልዕል ይበል፣ ኣምላኽ ምድሓነይ ልዕል ይበል፣ ኣምላኽ ምድሓነይ ልዕል ይበል፣ ኣምላኽ ምድሓነይ ልዕል ይበል። ኣምላኽ ምድሓነይ ልዕል ይበል፣ ኣምላኽ ምድሓነይ ልዕል ይበል፣ ኣምላኽ ምድሓነይ ልዕል ይበል። እግዚኣብሔር ሕያው እዩ፣ ከውሐይ ብሩኽ እዩ። ኣምላኽ ምድሓነይ ልዕል ይበል፣ ኣምላኽ ምድሓነይ ልዕል ይበል፣ ኣምላኽ ምድሓነይ ልዕል ይበል፣ ኣምላኽ ምድሓነይ ልዕል ይበል። ዘይካኻ ካልእ ኣይፈልጥን፣ ኣምላኽ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለሉ ኣምላኸይ። ዘይባኻ ካልእ ኣይፈልጥን፣ ኣምላኽ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለሉ ኣምላኸይ። ዘይባኻ ካልእ ኣይፈልጥን፣ ኣምላኽ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ። ዘይባኻ ካልእ ኣይፈልጥን፣ ኣምላኽ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ። ዘይባኻ ካልእ ኣይፈልጥን፣ ኣምላኽ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ። ኣምላኸይ፣ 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 በዓል ዓቢ ሳህለይ። ኣምላኸይ፣ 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 በዓል ዓቢ ሳህለይ። ንኹራ ደጓይ ከይተጣዓሲ፣ ንኹራ ደጓይ ከይተጣዓሲ። ኻ ዝበለ ኣበሳ ዝሓድር፣ ከማኻ ዝበለ ህይወት እውን ዝፈጥር ኣምላኸይ፣ ኣምላኸይ፣ ፍጹም ኣይረኣኹን። ኣምላኸይ፣ ኣምላኸይ፣ ብጀካኻ ካልእ ኣይፈልጥን። ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ። ዘይባኻ፣ ዘይባኻ ካልእ ኣይፈልጥን። ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ። ዘይባኻ፣ ዘይባኻ ካልእ ኣይፈልጥን። ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ። ዘይባኻ፣ ዘይባኻ ካልእ ኣይፈልጥን። ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ። ዘይባኻ፣ ዘይባኻ ካልእ ኣይፈልጥን። ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ፣ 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 ኣምላኸይ። በዓል ዓቢ ሳዕሪ። ኣምላኸይ፣ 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 ንኹራ ደንጓይ። ንኹራ ደንጓይ። ከይተጠዓሲ። ንኹራ ደንጓይ። ከይተጠዓሲ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት፣ ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን። ዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን እብለካ። ዓቢ ኢኻ ዘይምርምር ናትካ መንገዲ፣ ዓቢ ኢኻ ብሓቂ፣ እወ ብሓቂ፣ ዓቢ ኢኻ ዘይምርምር ናትካ ጎደና፣ ዓቢ ኢኻ በይንኻ በዓል ዝና፣ ዓቢ ኢኻ ዘይምርምር ናትካ መንገዲ፣ ዓቢ ኢኻ ብሓቂ፣ እወ ብሓቂ፣ ዓቢ ኢኻ ዘይምርምር ናትካ ጎደና፣ ዓቢ ኢኻ በይንኻ በዓል ዝና። ኩሉ ዝፈጠርካዮ ፍጡር ይብል ኣሎ፣ በይንኻ ንጉስ። ኩሉ ዝፈጠርካዮ ፍጡር ይብል ኣሎ፣ በይንኻ ንጉስ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን እብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት፣ ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኧረ ኩሉ ፍጥረት፣ ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኧረ ኩሉ ፍጥረት፣ ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት፣ ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት፣ ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ዓቢ ኢኻ ዘይምርምር ናትካ መንገዲ፣ ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ ዘይምርምር ናትካ ጎደና፣ ዓቢ ኢኻ በይንኻ በዓል ዝና። ዓቢ ኢኻ ዘይምርምር ናትካ መንገዲ፣ ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ ዘይምርምር ናትካ ጎደና፣ ዓቢ ኢኻ በይንኻ በዓል ዝና። ዓቢ ኢኻ ዘይምርምር ናትካ መገዲ፣ ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ ዘይምርምር ናትካ ጎደና፣ ዓቢ ኢኻ በይንኻ በዓል ዝና። ዓቢ ኢኻ ዘይምርምር ናትካ መገዲ፣ ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ ዘይምርምር ናትካ ጎደና፣ ዓቢ በይንኻ በዓል ዝና። ዓቢ ኢኻ ዘይምርምር ናትካ መገዲ፣ ዓቢ ብሓቂ፣ እወ ብሓቂ። ዓቢ ዘይምርምር ናትካ ጎደና፣ ዓቢ በይንኻ በዓል ዝና። ሃሌሉያ የሱስ። እግዚኣብሔር ይባረኽ። ባርኽዎ እስኪ ነዚ ኣምላኽ እዚ፣ ነዚ ዝረድኣና ዝደገፈና ኣምላኽ። ክብሪ ንጎይታ ይኹን። ነገራት ኣይተመስግን ክብለካ ይኽእል እዩ። ኩነታት ኣይተመስግን ክብለካ ይኽእል እዩ። ስጋኻ ከይተረፈ እንታይ ክብለካ ይኽእል እዩ? ኣይተመስግን ክብለካ ይኽእል እዩ። ንሕና ግን ንምስጋንኡ ዝተፈጠርና ህዝቢ ኢና። ኣሜን። ንኣምላኽ ባርኽዎ። ሃሌሉያ። የሱስ ጎይታ እዩ። ሃሌሉያ። ኣባባ ተመስገን፣ ነመስግነካ ኣለና። ልዕል እስኪ ኣንደበትኩም ኩልኻትኩም ይከፈት። እስኪ ኣፍኩም ከፊትኩም ንጎይታ ኣመስግንዎ። ሃሌሉያ። ውዕለትካ ብዙሕ እዩ፣ ምሕረትካ ብዙሕ እዩ፣ ረድኤትካ ብዙሕ እዩ። እግዚኣብሔር ዝገበርካለይ እናጸብጸብኩ ተባረኽ በልዎ። ኣምላኽ ኣመስግንዎ። ሃሌሉያ። ኣመስግንዎ፣ ኣመስግንዎ። ምስ ጎይታ ዝተራኸቡ፣ ተራኸቡ፣ ንጎይታ ኣመስግንዎ። ክብሪ ሃብዎ። ሃሌሉያ። ኣመስግነካ ኣለኹ። ነፍሰይ ተመስግነካ ኣላ። ሃሌሉያ። ሎሚ ሞሳ መልስ ኣለኹ። ሃሌሉያ። ሎም መዓልቲ እስኪ ምስጋና ነብዝሕ። ሃሌሉያ። ኣምልኾ ነብዝሕ ነዚ ጎይታ እዚ። ሃሌሉያ። ክብሪ ንጎይታ ይኹን። ሎም መዓልቲ ኣይክንልምንን ኢና። እስኪ ስለ ኤርትራ ከነመስግን ኢና። ኣብዚ 2022 ዝገበረልና ኣምላኽ፣ ከም ህዝቢ ስለ ዘይጠፋእና፣ ሓለውኡ ስለ ዝበዝሓልና፣ እስኪ ስለ ሃገርና ነመስግን። ሃሌሉያ። ስለ ህዝብና ነመስግን። እግዚኣብሔር ይባረኽ። ነመስግን ኣለና ኣብዛ ዝሓለፈት ዓመት። እግዚኣብሔር ኣምላኸይ ብዙሕ እኳ እግዚኣብሔር ኣምላኸይ በቃ ከተማርሉ ነገራት እንተሃለወ ንኣምላኽ ግን ነመስግኖ። እሙንነት ኣምላኽ ኣሻጊርና ስለ ዝኾነ፣ ስለቲ ኣብ ኢትዮጵያ ዝኸውን ዘሎ ናይ ሰላም ድምፂ፣ ድምፂ ውግእ ጠፊኡስ ድምፂ ሰላም ንሰምዕ ኣለና። ኣምላኽ ከኣ ንሱ መወዳእታ ክገብረሉ። ሃሌሉያ። እስኪ ባርኽዎ ኣፍኩም ከፊትኩም። ስለ ኣቦታት ናይ ኤርትራ የመስግነካ ኣለኹ። ስለ መራሕታ የመስግነካ ኣለኹ። ስለ መንእሰያታ የመስግነካ ኣለኹ። ስለቲ ናትካ ምሕረት ኣበልዎ ኣፍኩም እናኸፈትኩም ጎይታ ተመስገን። ሎሚ በቃ ሓንቲ መዓልቲ ክወስድ እሞ ከመስግነካ ስለ ሃገረይ፣ ከመስግነካ ስለ ህዝበይ፣ ከመስግነካ ስለቲ ዝገበርካልና። ሃሌሉያ። ካብቲ ንሪኦን ዘይንሪኦን ነገር፣ ሃሌሉያ፣ ካብቲ ንፈልጦን ዘይንፈልጦን ስለ ዘናገፍካና ኣባ ተመስገን። ተባረኽ እግዚኣብሔር። ነመስግነካ ኣለና፣ ክብሪ ንህበካ ኣለና፣ ልዕል ነብለካ ኣለና። ህያው ኢኻ እግዚኣብሔር፣ ሽምካ ንዘለኣለም ይባረኽ። ሃሌሉያ። ነመስግነካ ኣለና እግዚኣብሔር። ሃሌሉያ። ክብሪ ንህበካ ኣለና። ሃሌሉያ። ኣለካ ሰናይ፣ ዘይተወድአ ሰናይ ኣለካ፣ ዘይተወድአ ጽቡቕ ኣለካ፣ ዘይተወድአ ምኽሪ ኣለካ። እግዚኣብሔር ኣምላኸይ ነመስግነካ ኣለና። እግዚኣብሔር ኣምላኽና ነመስግነካ ኣለና። በዛ መዓልቲ እዚኣ እግዚኣብሔር ሞሳ ንመልስ ኣለና። ስለ ህይወትና ነመስግነካ ኣለና። ኣብዛ 2022 ስለ ዝገበርካልና ምሕረት፣ ስለ ዝገበርካልና ሓለዋን ረድኤትን ተመስገን ንብለካ ኣለና። ስለ ቤተሰብና ነመስግነካ ኣለና። ስለዛ ማሕበር እዚኣ ነመስግነካ ኣለና። ብዓብዩ ኸኣ እግዚኣብሔር ኣምላኸይ ስለ ህዝብናን ሃገርናን ነመስግነካ ኣለና። ሎሚ እግዚኣብሔር መዓልቲ ፈሊና ስለ ኤርትራ ነመስግነካ ኣለና። ስለ ህዝባ ነመስግነካ ኣለና። እግዚኣብሔር ኣምላኸይ ኣብ ኢትዮጵያ፣ ኣብ ትግራይ፣ እግዚኣብሔር ኣምላኸይ ኣብ ኩለን ከተማታት እግዚኣብሔር ናይ ኢትዮጵያ ስለቲ ዝገበርካዮ ሰናይ ነገር ነመስግነካ ኣለና። ኣብ ቀርኒ ኣፍሪቃ ስለቲ ዝገበርካዮ ምሕረት ነመስግነካ ኣለና። ከም ሓሳብ ሰይጣን፣ ከም ሓሳብ ጸላኢ ስለ ዘይገበርካና ጎይታ ነመስግነካ ኣለና። ንስኻ ሰናይ ስለ ዝኾንካ፣ ንስኻ ጻድቕ ስለ ዝኾንካ፣ ንስኻ ስለ ዘይትሕመ ነመስግነካ ኣለና። ብነገር ኩሉ ሽምካ ብሩኽ እዩ። ኣቦ ነመስግነካ ኣለና። እዚ ዓመት እዚ ኸኣ ኣብ ቅድሜና ኣሎ። እግዚኣብሔር ኣምላኸይ ኣብ ምድርና ኣብ ህዝብና ሓድሽ ነገር ግበር። ምስዛ ሓዳሽ ዓመት ሓድሽ ነገር ግበረልና። ኣብ ኢትዮጵያ ሓድሽ ነገር ግበር። እግዚኣብሔር ኣምላኸይ ኩሉ ሰናይ ምግባር እትኽእል ኣምላኽ ኢኻ እሞ ብጎይታ ብኢየሱስ ስም ነመስግነካ ኣለና። ኣሜን። ክብሪ ንጎይታ ይኹን። እንድሕር ዘይደኸምኩም ናይ ቅዱስ ቁርባን ግዜ ክህልወና እንድዩ። እግዚኣብሔር ኣምላኽ ዝተመስገነ ይኹን። ሓፊልና ስለቲ ኣብ ቅድሜና ዘሎ፣ ሃሌሉያ፣ ክብሪ ክንህቦ ኢና። ኣሜን ዶኒ። ከም ልማድ ዘይኮነ፣ መጀመርታ ሰሙን ኣብ ነፍሲ ወከፍ ወርሒ እንገብሮ ልማድ ዘይኮነሲ፣ መለኮታዊ ዝኾነ ምትንካይ ክህልዎ፣ ጎይታ ብኡ ኣቢሉ ክራኸበና፣ ብኡ ኣቢሉ ክድህስሰና፣ ብኡ ኣቢሉ ኣብ ህይወትና ክገብሮ ዘለዎ ነገር ክህሉ። ኢየሱስ ክርስቶስ ጎይታ እዩ። እዚ ክንሓስብ እደሊ። ኣብ ሕሉፍ ደም የሱስ ዝገበረልና ነገር ኣሎ። ሓጢኣትና ሓዲግልና፣ ናይ ጎይታ ገይርና፣ ካብቲ ክኸሰና ዝግብኦ ክሲ ዕዳና ደምሲስልና። ኣብ ዝህልው መዓልትታትና ሓለውኡ፣ ረድኤቱ፣ ምንጻሁ ደገ እናኸፈተ ክብሪ እናሃበ የንብረና ኣሎ። ንህያው ኣምላኽ ከነገልግል ይገብረና ኣሎ። ንመጻኢ ኸኣ ውሕስነትና እዩ። ኣሜን ዶኒ። መርዓት ገንሸል ተዳልዩልና ኣሎ። ንኡ እናረኣና ከነመስግን ኢና። ናብዚ ክመጽኦም ዲያቆናት እግዚኣብሔር ኣምላኽ ዝተመስገነ ይኹን። እስከ ኣመስግንዎ ጎይታ። ካብዚ ሓሳብና ንውፃእ እሞ፣ ኣምላኽ ዝተመስገነ ይኹን። ሓንቲ ወይ ከምኡ ትብለና ነይራ ኣብቲ ጸሎት ብዛዕባ እዘን ቢላት ዋላ እንጌራ፣ ማይ፣ ጨርቂ ምሕሳብ ንግደፎ እሞ ናብ ሰማይ ንኺድ። ኣሜን ዶኒ። እግዚኣብሔር ይባረኽ። ከም ምሕላፉ ክሓልፍ እዩ እዚ ምድሪ እዚ። ኣሜን ዶኒ። ክብሪ ንጎይታ ይኹን። ናይ ሰማይ ነገር እናሓሰብና፣ ናይ ሰማይ ነገር እናሓሰብና፣ ኣብቲ መስቀል ዝተገብረልና ነገር እናሓሰብና፣ በቲ ደሙ ዝተገብረልና እናሓሰብና፣ ብደሙ ዝኾነልና ነገር እናሓሰብና። ሃሌሉያ፣ ሃሌሉያ። ተመስገን። ሃሌሉያ። ዘላለማዊ ቅዱስ እግዚኣብሔር ኣምላኽና ነመስግነካ ኣለና። ብበደልናን ብኣበሳናን ምስ ሞትና ክርስቶስ ኣብ ክንዳና ሞይቱ ክብጀወና፣ ከድሕነና፣ ናትካ ክገብረና ዝሓሰብካዮ ሓሳብካ፣ ምኽርኻ፣ ካብቲ ሰናይ ልብኻን ፍቓድካን ተበጊስካ እዚ ስለ ዝገበርካ ነመስግነካ ኣለና። ክርስቶስ ተዘይሞተልና፣ ተዘይትንስኣልና ኣበይ ምሃለና? ደሙ ተዘየፍስሰልና ኣበይ ምሃለና? ሳላቲ ኣብ መስቀል ቀራንዮ ዝፈሰሰ ደም የሱስ፣ ዝተሰቕለ ስጋ የሱስ፣ ተዓዲግና ንብረትካ ጌርካና፣ ህይወት ሂብካና፣ ካብ ጸልማት ናብ ብርሃን ኣሳጊርካና። ሎሚ ኸኣ ሓይሊ ናይቲ ደም ኣብ ማእኸልና ክግለጽ ንጽሊ ኣለና። ክብሪ ናይቲ ደም ኣብ ህይወትና ክግለጽ ንጽሊ ኣለና። ስልጣን ናይቲ ደም ኣብ ህይወትና ክግለጽ ንጽሊ ኣለና። ልማድ ኮይንና ዘይኮነስ፣ ምስቲ ደም ሕብረት ክህልወና፣ ነቲ ስጋ ክንትንክዮ እግዚኣብሔር። ሎሚ እግዚኣብሔር ካብ ደም ኢየሱስ ዝተላዕለ፣ ካብቲ ስጋ ናይ ክርስቶስ ዝተላዕለ ኣብ ህይወትና ዝውሰኽ ነገር ክህሉ፣ እግዚኣብሔር ንስኻ ዘይተኸልካዮ ነገር ድማ ዝምንቆስ ነገር ክህሉ፣ ዘድከመና ዘሸገረና ነገር ሎሚ ብደም ኢየሱስ ይመንቆስ ንብል ኣለና። ምንጻህ ይኹን፣ ምጽራይ ይኹን፣ ምቕዳስ ይኹን፣ ምስጋር ይኹን ኢልና ንጽሊ ኣለና። እግዚኣብሔር ክብሪ ንህበካ። ብኢየሱስ ህያው ሽም ነዛ ጽዋዕ ነዛ ሕብስትን ንባርኻ ኣለና። ኣሜን። ሃሌሉያ። ክብሪ ንኢየሱስ ይኹን። ኣብ መዝሙር እንዳዘመርናያ ኩላትና ክንወስድ ኢና። ኣምላኽ ዝተመስገነ ይኹን። ተመስገን፣ ተመስገን፣ ተመስገን። ህይወት ኣሎ ኣሕዋተይ። ኣሜን፣ ኣሜን፣ ኣሜን። ደገ ምሕረት ዝኸፈተ፣ ሓጺቡ ገኒዩ ምሉእ፣ ናቱ ኮይነ ንዓላሉ፣ ዘይጸሪ ሓጢኣት ነይሩኒ፣ ሓጺቡ ሃሌሉያ። ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም፣ ናይ የሱስ ደም፣ ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም ዘናግፍ ደም፣ ናይ የሱስ ደም፣ ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም፣ ናይ የሱስ ደም፣ ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም ዘናግፍ ደም፣ ናይ የሱስ ደም፣ ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም፣ ናይ የሱስ ደም፣ ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም ዘናግፍ ደም፣ ዘናግፍ ደም፣ ናይ የሱስ ደም፣ ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም፣ ናይ የሱስ ደም፣ ናይ የሱስ ደም ክቡር ኢየሱስ ጎይታ እዩ። ኢየሱስ በታ ዝተታሕዘላ ለይቲ እንጌራ ኣልዓለ፣ ቆሪሱ ድማ፣ "እዚ ስጋይ እዩ፣ ብትወስድዎ መጠን ንመዘከርታይ ግበርዎ" በሎም። ኩላትና ክንወስድ ኢና ብሕብረት። ድሕሪ መኣዲ ድማ ነታ ጽዋዕ ኣልዒሉ፣ "እዚ ናይ ሓድሽ ኪዳን ደመይ እዩ፣ ብትሰትይዎ መጠን ንመዘከርታይ ግበርዎ" ኢሉ። ኩላትና ብሕብረት ኮይንና ክንሰቲ ኢና። ምንጻህን ምቕዳስን ይኹነልኩም። ኣሜን። ፈውስን ሓርነትን ይኹነልኩም። ተዓጽወ ደጌታት ይከፈተልኩም። ኣብ ስጋኹም ጥዕና፣ ሓይልን ጉልበትን ንምግልጋል ብቕዓትን ይሃብኩም። ብኢየሱስ ክርስቶስ ህያው ስም፣ ስለ ደም ናይ ክርስቶስ፣ ስለቲ ዝተሰቕለ ስጋ ናይ ክርስቶስ ክብሪ ንህብ ኣለና። ከምቶም መላእኽቲ ተሓሪድካ ብደምካ መንግስትን ካህናትን ገበርካና ኢሎም ከም ዘመስገኑ ነመስግን ኣለና። እግዚኣብሔር ብነገር ኩሉ ሽምካ ይባረኽ። ኢየሱስ ስም ኣሜን። ኮፍ ክንብል ኢና። እንቋዕ ደሓን መጻኹም። እንቋዕ ደሓን መጻኹም። ኣሜን ዶኒ። እቶም ናይ ሓበሻ ልደት ተብዕሉ ድማ እንቋዕ ናብ ብርሃነ ልደቱ ኣብቅዓኩም። ኣሜን ዶኒ። እግዚኣብሔር ኣምላኽ ዝተመስገነ ይኹን። ስለዚ እንተስበት ክርስቶስ ይኽበረልና ንሕና። ኣሜን። ኣሜን ዶኒ። ሰለስተ መተንባህታ ኣለዋኒ። ንሳተን ተዛሪበ ናብቲ መባእን ዕሽርን ክንኣቱ ኢና። ኣምላኽ ዝተመስገነ ይኹን። እታ ቀዳመይቲ ኣብ እዛ ወርሒ እዚኣ መወዳእታ ሰንበት ዘላ ዕለት 29 ናይ ጥምቀት ግዜ ክህልወና እዩ። ኧረ ኣሜን ዶኒ። ኢየሱስ ጎይታ እዩ። ክመሃሩ ጸንሑ ኣለዉ። ስለዚ ኣብዛ ወርሒ እዚኣ ክጥመቑ እዮም። ንኣምላኽ ክብሪ ክንህቦ ኢና። ዕለት ክንደይ ይብል ኣለኹ? ስለዚ እተን ደቂ ኣንስትዮ ስምዓ ኢኽን፣ ዕለት 29። ኣምላኽ ዝተመስገነ ይኹን። ካልአይቲ፣ ኣብታ ኒው ይር መዓልቲ ድያ ንጽባሒታ፣ ኣብታ ናይ ቸርችና ቫይቨር ናይ ዓመታዊ መንበቢት ፖስት ገይረ ኣለኹ። ኣምላኽ ዝተመስገነ ይኹን። ሓደ ክልተ ሰባት እዮም ሪስፖንድ ገይሮም። ከም ህዝብና ስለ ዘይለመድናዮ ንሱ ብዙሕ ክሳይ ኣይኮነን፣ ግን ከነንብበላ ክንጥቀመላ ከተባብዓኩም ደልየ። ሕጂ እንድሕር ካብታ ሻ መዓልቲ ጀሚርና ስጋብ ሎሚ ኣንቢብናያ ኮይንና ፍርቂ ዘፍጥረት በጺሕና ኣለና ማለት ኢና። ሓቂ ዶኒ? ስለዚ እቶም ዘይብልኩም ኣብቲ ቫይቨር ዘይረኸብኩማ ዝኾነ ሰብ ሸር ክገብረኩም ይኽእል እዩ፣ ወይ ንዓይ ቴክስት ግበረልና ተኢልኩምኒ ቴክስት ክገብረልኩም ይኽእል እዩ። ኣሜን ዶኒ? ሲምፕሊ ዲስፕሊን ጌርና ኣርባዕተ ምዕራፍ ንመዓልቲ ኣንቢብና ክንውዳእ ኢና መጽሓፍ ቅዱስ። ስለዚ ክጠቕመና ስለ ዝኾነ ደይሊ እቲ ሃቢት እቲ ከነጥሪ ከተባብዓኩም ይደሊ። ኣምላኽ ዝተመስገነ ይኹን። ረቡዕ ኣብቲ ናይ ጸሎት ክትመጹ ማለት ስኒ ኣጆኹም ኢለ ከተባብዓኩም ይደሊ። ምኽንያቱ ጎይታ እንታይ ኢሉ መሲልኩም? ኣብ ፈተና ከይትኣትዉስ እንታይ ግበሩ? ስለዚ በቃ ኣምላኽ ዝተመስገነ ይኹን። ንነቕሓሉን ንጽልየሉን ግዜ ስለ ዝኾነ፣ እታ ናይ ረቡዕ ድማ እንዳመጻና ብሓደ ኮይንና ንጸሊ፣ ብሓደ ኮይንና ናይ እግዚኣብሔር ጸጋ ኣሎ። ክልተ ንሃሉ፣ ሰለስተ ንሃሉ፣ ኩሉ ግዜ እዩ ዘደንቐና ኣብታ ረቡዕ። እሞ ምሳና ኮንኩም ነቲ ጸጋ ኣምላኽ ተኻፈሉ። እግዚኣብሔር ባርኩም። ኣማን መጺኡ ክጽልየልና እዩ ስለ መባእን ዕሽርን። ጎይታ ይመስገን። ን2023 በቃ ኩልና ብዕሽርናን መባእናን እሙን ኮይና ክንርከብ ኣብ ቅድሚ ጎይታ። ኣማ፣ የተሓሳስበኩም ኣሎ። እዚ ናይ ጎይታ ክቡር ነገር ስለ ዘሎ፣ ቸርችና ንእሽተይ እንተኾነት ወጪታት ኣለና። ስለዚ ናይ ኩልና ግዴ ስለ ዝኾነ ብመባእኹም ብእሽርኩም እሙናት ኩኑ። ንጸሊ። ኣቦ ተባረኽ፣ ተመስገን፣ ክብሩ ንዓኻ ይኹን ብኹሉ ነገር። ኣቦ፣ እዚኣ ንስኻ ተተኸልካያ ቸርች እያ እሞ፣ ትከናኸና ቸርች እያ እሞ፣ ብኡ ነመስግነካ ኣለና። ኣቦ፣ ብኹሉ ነገር ተባረኽ። ኣቦ፣ ኩሉ ደስ ኢሉና ክንህብ ከለና ንስኻ ደስ ይብለካ እሞ፣ ሕጂ ካብቲ ዝሃብካና ቆሪስና ሒዝና መጺና ኣለና እሞ፣ ክትባርኾ ንጸሊ። ኣቦ፣ ብኹሉ ነገር ንባርኸካ ኣለና። ዘጎደለ ነገር ተሎ ደሞ ክትምልኦ ድማ ንስኻ ኩሉ ዘለካ ኣምላኽ ስለ ዝኾንካ ነመስግነካ ኣለና። ኣቦ፣ ምሃብ ዘይተረድኦ ሰብ እንድሕር ተሎ፣ እስኻ ካብቲ ቃልካ ክተረድኦ ንጸሊ። ኣቦ፣ ብምሃብ ምባረኽ ስለ ዘሎ፣ ኣቦ፣ ብኹሉ ነገር ተባረኽ። ኣቦ፣ ቀሪ ግዜና ንኣኻ ንህብ ኣለና፣ በኢየሱስ ስም፣ ኣሜን። ክብሪ ኩሉ ንእግዚኣብሔር ኣምላኽና ይኹን። ናይ ሎም መዓልቲ ኣርእስትና፣ እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር መዕቆቢኻ እዩ፣ ኣይክትናወጽን ኢኻ ዝብል እዩ። ኣሜን ዶኒ? እስኪ እግዚኣብሔር መዕቆቢኺ እዩ፣ ኣይክትናወጽን ኢኺ። እስኪ ጥቓኻ ዘለኹም እበልዎ፣ ሃሌሉያ። ኣሜን ዶኒ? ነቲ መልእኽቲ ሰሚዕና፣ ሰለስተ ነገር ኣፕላይ ክንገብር ኣብ ህይወትና። ንሱ እቲ ዕላማ። እቲ ቀዳማይ፣ ኣብ ኣምላኽ ክንእመን፣ ምእማንና ከነጽንዕ። ኣሜን ዶኒ? መሊስና ነዚ እግዚኣብሔር እዚ ካብቲ ዘለናዮ፣ ካብቲ ዝሓለፈ ዓመት ንላዕሊ ሲ ኣጸቢቕና ክንጽግዖን ክንእመኖን። ክብሪ ንጎይታ ይኹን። ካልኣይቲ ኸዓ እናኣወጅና እንዳተዛረብና ክንከይድ። ክብሪ ንጎይታ ይኹን። ምዝራብ ሓይሊ ኣለዎ። ምዝራብ እንታይ ኣለዎ? እስኪ ሓይሊ ኣለዎ በሉ። ሃሌሉያ። በቃ ኣብዛ 2023 ሲ እግዚኣብሔር መዕቆብየይ ስለ ዝኾነ ኣይናወፅን እየ እናበልና ክንሰግራ። ኣሜን እባኒ። ኧረ ኣሜን እባኒ። በቃ ኮንፈስ እናገበርና፣ ነዚ ቃል እዚ እናተዛረብና፣ እናተነበና፣ ንጸላእትና እዚ ድምፂ እዚ እናስማዕና ነዛ ዓመት እዚኣ ክንሓልፋ። ሳልሰይቲ ኸዓ ነዚ መዕቆቢ ዝኾነና፣ መጸግዒ ዝኾነና ኣምላኽ ከዓ ሎያል ክንከውን፣ ንዕኡ ፌይስፉል ክንከውን ምእንቲ እዩ። እግዚኣብሔር ኣምላኽ ዝተመስገነ ይኹን። ከምቲ ኣብ ኒው ይር ዝበልናዮ፣ ኣምላኽ ኣብ ህይወትና ዝገብሮ ነገር ብዙሕ ፎካስ ክንገብር ኣብዚ ዓመት እዚ። ኣብ ደገ ብዙሕ ዝኸውን ነገር ኣሎ እንድዩ፣ ብዛዕባ እቲ ብደገ ዝኸውን ዘሎ ነገር ክንፈልጥ ጽቡቕ እዩ። ኣቓልቦናን ልቡናን ግን ብምሉእ ብኡ ከተሓዝ የብሉን። ኣለኹም ዶ ምሳይ? ዓለም ከም ተጻሕፈተላ ክትነብር እያ። ትኸውን ዘለዎ ነገራት ክኸውን እዩ። ልብና ናብኡ ክውሰድ፣ ኣብኡ ፎካስ ክንገብር፣ ብኡ ክንጭነቕ፣ ብኡ ክንፈርህ ዘይኮነሲ እግዚኣብሔር መዕቆብየ እዩ። ኣሜን ዶኒ? እግዚኣብሔር እንታይ እዩ? መዕቆብየ እዩ ኢልና። ክብሪ ንጎይታ ይኹን። ተኣሚንና ኣብ ኣምላኽ ክንሓልፎ። መበገሲ ጥቕስና ኣብ መዝሙር 62። መዝሙር 62፣ ቀዳማይን ካልኣይን ጥቕሲ ዘሎ ኣንቢብና ድሓር ከኣ መሊስና ክንምለሶ ኢና። ነፍሰይ ኣብ ኣምላኽ ጥራይ፣ ኣብ ኣምላኽ ጥራይ፣ ኣብ ኣምላኽ ጥራይ። ብሓንሳብ ዶ ክንብሎ ነዚ ቃል እዚ? ሰይጣን እናሰምዐ፣ ነፍሰይ እስከ በሉ፣ ኣብ ኣምላኽ ጥራይ ሃዲኣ ትጽበ። ነፍሰይ ኣብ ኣምላኽ ጥራይ ሃዲኣ ትጽበ። ምድሓነይ ካብኡ ይመጽእ ኣሎ። ከውሐይን ምድሓነይን እምባይን ንሱ ጥራይ እዩ። ኣዝየ ኣይናወጽን እየ። ኧረ ኣሜን እባኒ። ክብሪ ንጎይታ ይኹን። እተን ጥራይ ጥራይ ትብላ ነገራት ከነስተብህለለን ይደሊ። ኣብዚ ኣምላኽ እዚ ጥራይ ክንውከል። ኣምላኽ ካብቲ ኣብ ደገ ዘሎ፣ ካብቲ ንሰምዖ፣ ካብቲ ጨካን ዝኾነ ጸላኢ መዕቆቢ ክኾነና እዩ። ኧረ ኣሜን እባኒ። መዕቆቢ ክኾነና እዩ። እዛ ዓመት እዚኣ ኣምላኽ መዕቆብየ እዩ፣ ኣምላኽ እዩ ዘሳግረኒ፣ ኣምላኽ እዩ ብዓወት ዘሕልፈኒ ኢልና ኣብ ኣምላኽ ተኣሚንና እዚ እናኣወጅና ክንሓልፋ ኢና። ክብሪ ንጎይታ ይኹን። መቸም ጸላኢና ንፈልጦ ኢና፣ ጨካን እዩ። ኣብ ኢሳያስ ከምዚ ኢሉ፣ ከንብበልኩም። ኣብ ኢሳያስ 25 ጥቕሲ 4፣ ነድሪ እቶም ጨካናት ከምቲ ንመንደቕ ዝወቅዕ ሃጽፊ እዩ። ነድሪ እቶም ጨካናት ከምቲ ንመንደቕ እንታይ ዝገብር? ዝወቅዕ ሃጽፊ እዩ እሞ፣ ንስኻ ዕርዲ ንድኻ። እግዚኣብሔር ዕርዲ እዩ ንድኻ። ኧረ ኣሜን እባኒ። ንሽጉር ኣብ ጸበብኡ መጸግዒ፣ ኣብ ሃጽፊ ድማ መዕቐሊ፣ ካብ ሃሩር ከኣ መጽለሊ ኾንካ። ኧረ ኣሜን እባኒ። ጨካናት ክለዓሉ ከለዉ ኢሉ፣ ጨካናት ክትንስኡ ከለዉ ኢሉ፣ ኣመጻጽኦም ሓደገኛ እዩ፣ ምትንስኦም ሓደገኛ እዩ። ግናኸ ንስኻ ነቲ ድኻ ወላ ሓንቲ ዘይብሉ፣ ምንም ነገር ዘይብሉ ሲ ንስኻ ዕርዲ ትኾኖ ኢኻ ኢሉ። ኣብ ግዜ ጸበባ፣ ኣብ ግዜ መከራ መዕቆቢ ትኾኖ ኢኻ። ሃሩር ከይውዳእ መጽለሊ ትኾኖ ኢኻ። ከምዚ ዓይነት ምክንኻን ትገብር ኣምላኽ ኢኻ ኢሉ እዩ ኢሳያስ ዝእንበ ዘሎ። ከምዚ ዓይነት ኣምላኽ ኢኻ ኢሉ። ስለዚ እቲ ጸላኢ፣ እቲ ጨካን እንተተስአ እኳ፣ እንተተላዕለ እኳ፣ ማዕበል ኣብ ልዕሊ ማዕበል እንተኣበገሰ እኳ፣ ክደፍኣካን ክንውንወካን ክጸቕጠካን እንተበለ እኳ፣ ንስኻ ግና ኣብ እግዚኣብሔር ስለ ዝተማዕቆብካ፣ ኣብ እግዚኣብሔር ስለ ዝተጸጋዕካ፣ ኣብ ኣምላኽ ስለ ዝተማዕቆብኪ፣ እግዚኣብሔር መዕቆብየይ ስለ ዝበልካ ኣይክትናወጽን ኢኻ። ኧረ ኣሜን እባኒ። እቲ ቀዳማይ ነገር፣ እቲ ባህሪ እቲ ኣምላኽና ኣለሊናሲ፣ ኣባና ዝገብሮ ግብሪ ርኢናን ፈሊጥናንሲ፣ መሊስና ልብና ኣብኡ ክወድቕ፣ ካብዛ ዝሓለፈት ዓመት ንላዕሊሲ ንኣምላኽ ክንጽግዖ፣ ንኣምላኽ ክንውከሎ። እቲ ጨካን ክለዓል እዩ። እቲ ጨካን ክትንስእ እዩ። ኣሕዋተይ፣ ኣብቲ መዝሙር ከይደ ከንብብ እየ። ይፈልጥ ድማ እዩ ኣብ ድኻምካ። ይፈልጥ ድማ እዩ ድኻመይ። ይፈልጥ ድማ እዩ ድኻምና። ግን ክትስእ ከሎ፣ እቲ ድኻ ምንም ዘይብሉሲ ኣምላኽ እዩ ዕርዲ ዝኾነሉ። ኣምላኽ እዩ ዕርዲ ዝኾነልካ። ኧረ ኣሜን እባኒ። ኣምላኽ እዩ ዕርደይ ዝኸውን። ኣምላኽ እዩ መዕቆብየይ ዝኸውን። መሕብየይ ዝኸውን እግዚኣብሔር እዩ። ሰሎሞን እቲ ጥበበኛ ብዛዕባ ጊሐ ክዛረብ ከሎ ከምዚ ኢሉ፣ ጊሐ ኢሉ፣ ሓይሊ ዘይብለን ህዝቢ እየን። ጊሐ እንታይ እየን? ከምዚ ጌርካስ ጭፍልቕ ኣቢልካስ ኣብኣ ከለኻ ክቀትለን ትኽእል። ኣለኹም ነምሳይ? ምንም ውሕስነት ክህበን ዝኽእል ኣካላት የብለንን። ኣዝየን ልምሉማት እየን። ግናኸ መስፈሪኤን ኣብ ውሽጢ ከውሒ እየን ዝገብራ። ኧረ ኣሜን እባኒ፣ ኧረ ኣሜን እባኒ። መሕብኢ ግን ኣለወን፣ ሴኪሪቲ ግን ኣለወን። ማንም ኣትዩ ክረኽቦ ኣብ ዘይክእል ከውሒ እየን ዝነብራ። ልክዕ ከምዚ ንድኻ ዕርዲ ኾንካ ትሓብኦ ኢኻ ዝበለ፣ ብመዓልቲ ጸበባ ትሽፍኖ ኢኻ ዝበለ፣ ጸሓይ እኳ ከይወቕዖ ትከናኸኖ ኢኻ ዝበለ፣ ካብ ዝኾነ ሃጽፊ እኳ ተዕልቕሎ ኢኻ ዝበለ፣ ኣዘንጊሐ ድማኒ ሓይለንን ዓቕመንን ምስ ፈለጣሲ ይሕብኣ። ኣምላኽ ዝተመስገነ ይኹን። ኧረ ኣሜን ኣሜን። እዚ ዓመት እዚ ኣብቲ ከውሒ ተሓቢአ ክሓልፎ እየ። ኣሜን እባኒ። እዚ ዓመት እዚ ኣብኡ ተሓቢእካ ስለ ትሓልፎ ቤትካ ኣይክናወፅን እዩ፣ ህይወትካ ኣይክናወፅን እዩ። ኧረ ኣሜን እባኒ። ሓዳርካ ኣይክናወፅን እዩ፣ ደቅኻ ኣይክናወፅን እዩ። ምኽንያቱ ዋላ ጊሐ ክትከውን ትኽእል ኢኻ፣ ልምሉም ክትከውን ትኽእል ኢኻ፣ ድኹም ክትከውን ትኽእል ኢኻ፣ ድኻ ክትከውን ትኽእል ኢኻ። እቲ ትንቢት ሎም ዘበን እንታይ እዩ ተዋሂብና? ኣብ ኣምላኽ ተኣሚንና ካብ ኢድ ጸላእትና ድሒንና። ካብ ምንታይ ድሒንና? ካብ ኢድ ጸላእትና እንታይ ጌርና? ድሒንና። ስለዚ እቲ ሓደ ንድሕነሉ፣ እቲ ሓደ ካብ ነውፂ ንድሕነሉ፣ ካብ ጭንቀት ንድሕነሉ፣ ካብ ፍርሃት ንድሕነሉ፣ ካብ ጸበባ ንድሕነሉ እግዚኣብሔር መዕቆብየ እዩ። መዝሙር 91 እንታይ ኢሉ መሲልኩም? እንታይ ከም ትብል ብጣዕሚ ኣገዳሲ እዩ ኣብ ህይወትካ። ኣለኹም ዶ ምሳይ? እስኪ ከምኡ በልዎ፣ ትብሎ ነገር ኣገዳሲ እዩ በልዎ። No, no, it's very important. ብፍላይ እኳ ተረዲእና እንብሎ ነገር ሲ ብጣዕሚ ንሱ እዩ ዝወርሰና። ኣለኹም ዶ ምሳይ? እግዚኣብሔር መዕቆብየይ ኢኻ ኢልካ ኢኻ እሞ፣ እግዚኣብሔር እንታይ? እግዚኣብሔር መዕቆብየይ ኢኻ ኢልካ ኢኻ እሞ፣ ንልዑል መጸግዒኻ ስለ ዝገበርካዮ። ኧረ ኣሜን እባኒ። እስኪ መዕቆብየይ መሕብየይ እግዚኣብሔር እዩ፣ መጸግዕየይ እግዚኣብሔር እዩ። ነዛ ዓመት እዚኣ ብዓወት ክሰግራ ዝገብረኒ እግዚኣብሔር እዩ። ኣለኹም ዶ ምሳይ? ሰይጣን ጨካን እዩ። ኣለኹም ዶ ምሳይ? ሚድናይት ኮንፈስ ጌርና ምስ ወፃና ንፅባሒታ በቃ እናዊፅካ ዘናውፅ ነገር ኣርእይካ ክኸውን ይኽእል እዩ። ዘይተፀበኻዮ ኩሉ ተረኣኻዮ ስኒ ተስፋ ዘይብሉ ነገር ኣብ ከባቢኻ ክትርኢ ትኽእል ኢኻ። ሓቀይ ደኒ? እፈልጥ እዩ። ዓመትካ ብኸም ኣብ ጸልማት ከሕልፋ። ነነነነን እግዚኣብሔር እዩ መዕቆብየ፣ እግዚኣብሔር እዩ መጸግዕየ። እስኪ እግዚኣብሔር እዩ መዕቆብየ ዝብል ተልዩ፣ ንእግዚኣብሔር መዕቆብየይ ገይረዮ እየ። ሴኪሪቲ ናይ ህይወተይ እግዚኣብሔር እዩ። ከውሐይ እግዚኣብሔር እዩ። እዚ ዳዊት ጥራይ ትብል ቃል ተዛሪቡ ኣሎ። ጥራይ እስከ በሉ። በቃ አንድ ምረጥ አንድ ቁረጥ እያ። ኣለኹም ዶ ምሳይ? እንታይ እያ እዚኣ? ድወጆ እኮ ኣይትፃወትን ኢኻ ምስ እግዚኣብሔር። ኣለኹም ዶ ምሳይ? ምስ ኣምላኽ እንታይ የለን? የለን። ከምኡ ግን ኣብዚ ንኣትዎ ዘለና ዓመት ስኒ እታ ናይ መጀመርታ ውሽጥና ህድእ ክብል፣ ውሽጥና ምትእምማን ናይ ኣምላኽ ክመልኣሉ። ኧረ ኣሜን እባኒ። ኣብ መንጎ እዛ ቀዳመይቲ ሰሙን ኣብ ኢድና ዘሎ እኳ ፍርክሽክሽ ዝበለ እንተመሰለና፣ እምበርከ ክትሕለፍ ድያ እዛ ዓመት እዚኣ? ክትስገር ድያ? ዘመስምዕ ድምፅታት ዋላ ተሰማዕና፣ ጨካን ዝኾነ ሰይጣን ኣብ ዙርያና እንተጓዘመ፣ ግን ሎሚ እግዚኣብሔር እንታይ ዝብለና ዘሎ? እቲ እግዚኣብሔር መዕቆብየይ እዩ ዝበለ ሰብሲ ኣይናወፅን እዩ። እንታይ ዝበለ ሰብ? እግዚኣብሔር መዕቆብየይ እዩ። ኣምላኽ ጥራይ መዕቆቢ ክኸውን ዝመረፀ ሰብ፣ ኣምላኽ ጥራይ መጽለሊ ክኸውን ዝመረፀ ሰብ፣ ኣምላኽ ጥራይ መዕቆቢ ክኸውን ዝመረፀት ቤተሰብ፣ ኣምላኽ ጥራይ መዕቆቢ ክኸውን ዝመረፀት ቤተ ክርስቲያን፣ ኣምላኽ ጥራይ መዕቆቢ ክኸውን ዝመረፀ ኣቦ ኣደ ኣይናወፅን እዩ። ኣይናወፅን እዩ። ኧረ ኣሜን እባኒ። እያ ብሓንሳብ ክንሰብኽ፣ ከምኡ እየ ሰብኽ ትፈልጥዎ ኢኹም። ኣምላኽ መዕቆብየይ ስለ ዝኾነ በልዎ። ኣይናወፅን እየ በሉ። ዓይኑ እንዳረኣኹም በልዎ ከምኡ። እንታይ መሲልኩም? እዚ ናይ ምድጋም ሓይሊ ብጣዕሚ እዩ ዝሰርሕ። ኣለኹም ዶ ምሳይ? ድግምቲ ደጋጊሞም እዮም ዝዕዝሙኻ፣ ሓቀይ ምሽ? ኣምላኽ ከዓ ምድጋም ይፈቱ እዩ። መጽሓፍ ብምሉእ እኳ ንህዝቡ እንታይ ገይሩ ኣሎ? መጽሓፍ ብምሉእ the whole book ሲ ምድጋም እዩ ኢልዎ። ኣለኹም ዶ ምሳይ? ከይተፈለጠና ናይ ሰይጣን ኣድቨርታይዝ ኢና ንገብር። ሰይጣን እንታይ ንገብረሉ? ኣድቨርታይዝ ንገብረሉ። ሰሚዕካ ዶ ዝኸውን ዘሎ? እቲ ተባሂሉ ዘሎ ሎም መዓልቲ እንታይ ጌርካ ኣለኻ? ሰሚዕካ ዶ? በቃ ከመይ ከም ክኸውን ሲ፣ በቃ the more we speak about that፣ ኣድቨርታይዝ ንገብረሉ። ሰብ ከዓ ብዝሰምዖ እንታይ ይኸውን እዩ? ይኣምን እዩ። ክኸውን ዘለዎ ነገራት ክኸውን እዩ፣ ምፍላጡ ጽቡቕ እዩ። ደናቁር ክንከውን ኣይደልየናን እዩ። ሎሚ ግን እግዚኣብሄር እንታይ ዝደልየና ዘሎ? ሓደ ነገር ክንእመን፣ እግዚኣብሄር እናበልና ክንእመን። ትስእ ኢልካ ንግሆሲ እግዚኣብሄር መዕቆቢየ እዩ። እዛ መዓልቲ እዚኣ ብዓወት ክሰግራ እየ። እዛ መዓልቲ እዚኣ ብበረኸት ክሰግራ እየ። እዛ መዓልቲ እዚኣ ብሓይሊ ክሰግራ እየ። 2023 ከይተናወጽኩ ክሓልፋ እየ። 2023 ብዓወት ክሰግራ እየ። ምኽንያቱ ኣምላኽ ጥራይ ስለ ዝኾነ መዕቆቢየ። ኣሜን እባኒ። እስኪ ተዛረብ በልዎ። ሃሌሉያ። እቶም መልእኽቲ ስምዑን ኢኹም። ንሰይጣን ኣድቨርታይዝ ኣይትግበረሉ በልዎ ኢኹም። እተን ሰለስተ ሓሳብ ጎይታ ኣብ ልበይ ዘቐመጠን ንሳተን ክኣትዋና ይደሊ ዘሎ። ካብ ዝሓለፈ ዓመትሲ ሎሚ ናብ ኣምላኽ ዘለና ምእማን ክዓቢ። እረ ኣሜን እባኒ። ካልእ ኣይኮነን እቲ ሳይንስ። ኣምላኽ ዝከናኸን ኣምላኽ ስለ ዝኾነ፣ ኣምላኽ ዘዋፅእ ኣምላኽ ስለ ዝኾነ፣ ኣምላኽ ካብ ፀሓይ ከይተረፈ፣ ካብ ሃሩር ከይተረፈ ዘዕቅል ኣምላኽ ስለ ዝኾነ፣ ዘይርስዓኒ ፊዚካል እግዚኣብሄር ጽላል ተድሊካ ጽላል ይህበካ እዩ። ኣብ ማእከል ሰሃራ እናኸድና ከለና ፀሓይ በርቲዓትና ሲ እግዚኣብሄር በጃኻ በቃ በዚ ኢድካ ክትወፅእ እያ ትገብር። ጎይታ ንሰዓታት ሲ ደበና ኣብ ልዕሌና ገይርዋ። እታ መኪና ትኸይድ እሞ እቲ ደበና ከዓ ልዕሌና ይኸይድ። ይከናኸን እዩ እብለኩም ኣለኹ። ሊትራሊ እግዚኣብሄር ንስጋኻ ይከናኸን፣ ንቤትካ ይከናኸን፣ ንሓዳርካ ይከናኸን፣ ንደቅኻ ይከናኸን። ኣታ የዋፅኣካ እዩ፣ ንሱ ጥራይ እዩ ዘዋፅእ በሉ። ዳዊት እኮ በቃ ቤተ መንግስቲ እናመርሐ ሰራዊት ዘለዎ ከመይ ዝኣመሰለ ሓያል ጅግና ዝኾነ ሰብኣይ፣ ግን ንስኻ ጥራይ ኢኻ መዕቆቢየ፣ ንስኻ ጥራይ ኢኻ መዕቆቢየ፣ ንስኻ ጥራይ፣ ንስኻ ጥራይ ክትከውን እየ መሪፀካ። ክገርመኩም፣ ፍልጠትና ክጠልመና እዩ፣ ገንዘብና ክጠልመና እዩ፣ ጉልበትና ክጠቕመና እዩ፣ ኣዒንታና እንታይ ክገብራና እዩ? ክጠልመና እዩ። ዘይጣለም እሙን ዓርኪ መዕቆቢ ዝኸውን እግዚኣብሄር፣ እግዚኣብሄር ጥራይ እዩ። ኣነ ሓደ ኣዋጅ እውጅ ኣለኹ ሎም መዓልቲ። እግዚኣብሄር መዕቆቢኻ ስለ ዝኾነ እዚ ዓመት እዚ ኣይክትናወፅን ኢኻ። ረኣይዎ። ናብታ መዝሙር 62 እየ ዝምለስ ዘለኹ፣ ጥቕሲ 3 የንብብ ኣለኹ። ከም ዝቐነነ ግድግዳ፣ ንምውዳቕ ዝቐረበት መንደቕ፣ ኩሎም ሓቢሮም ምእንቲ ኸውድቕዎስ፣ ክሳዕ መዓስ ኢኹም ንሓደ ሰብኣይ ጥራይ እትጥሕሩ? ኢኹሞ። ምትእኽኻብ ናይ ጸላኢ እሞ ረኣይዎ። ኩሉ ነገር ተኣኻኺቡሲ መንደቕ ተቐኒና፣ እንታይ ኢኻ ክትገብራ ዘለካ? ክትወድቕ። ንእሽተይ ጥራይ ኢኻ ድፍእ ተብላ። ኣለኹም ነምሳይ? መንደቕ እንድሕር ክትወድቕ ቀሪባሲ፣ በቃ ኣብታ ዝቐረበትላ ግዜ ድርብይ ተብላ እሞ ሃደሽ ክትብል። ከም ዝቐነነ መንደቕ ንምውዳቕ ዝቐረበስ ንሓደ ሰብ ጥራይ፣ ንሓደ ሰብ ጥራይ ክጥሕርዎ፣ ንሓደ ሰብ ጥራይ ከውድቕዎስ ኩላቶም ሓቢሮም ይተኣኻኸቡ ኣለዉ ኢሉ። ኣብ ደገ ንሱ እዩ ዝግበር ማለት እዩ። ኣለኹም ዶ ምሳይ? ቤትካ ከውድቕ፣ ህይወትካ ከውድቕ፣ ቢዝነስካ ከውድቕ፣ ኣገልግሎትካ ከውድቕ ኣጋንንቲ ክተኣኻኸቡ እዮም። ግን ሓደ ነገር እብል ኣለኹ። እግዚኣብሔር መዕቆቢኻ ተገይርካዮ ኣይክትናወፅን ኢኻ። ተኣኪቦም ይተርፉ። ኣለኹም ዶ ምሳይ? ነገራት እንተተኣከበ፣ ማያት እንተዓፈረ፣ ጸላእትኻ ንሓድሕዶም ይዛብዑ፣ ኣጋንንቲ ይዛብዑ። ግን እግዚኣብሔር ክዕቆበካ ክትብሎ። ክቕጽል ዶኒ? ከምዚ ኢሉ፣ ካብ ልዕልንኡ ከጽድፍዎ ጥራይ ይማኸሩ። ካብ ምንታይ? ካብቲ ዘለካ ፖዚሽን፣ ካብቲ ኣምላኽ ዘደየበካ በሪኽ፣ ካብቲ ኣቲኻዮ ዘለኻ ልምምድ፣ ካብቲ ኣቲኻዮ ዘለኻ ብጽሕና፣ ካብኡ ከውድቕዎ ጥራይ እንታይ ገብሩ? ይማኸሩ። ካልእ ኣይኮነን። ኦልቲሜት ናይ ጸላይ ሓሳብ ካብ ልዕልናኻ ከውድቐካ እዩ። ኣለኹም ዶ ምሳይ? ተራ ሰብ ኣይከውንን እየ እስከ በሉ። ምክንያቱ ተራ ሰብ እንድሕር ኮንካ ጸላይ ክጻወተልካ እዩ። ኣለኹም ዶ ምሳይ? ተራ ሰብ ምስ ኮንካሉ በቃ ንወግሒ ጽብሒ እንዳጸፍዓካ፣ እንዳጨነቐካ፣ እንዳባሳጨወካ፣ ብኹሉ ነገር እንዳወቕዐ የንብረካ። እግዚኣብሔር መዕቆቢኻ እንድሕር ጌርካዮ ግና፣ እግዚኣብሔር መዕቆቢኺ እንድሕር ጌርክዮ ግና ካብ ልዕልናኻ ኣይክትወድቕን ኢኻ። ኣይክናወጽን እየ። ኣሜን። ብሓሳት ባህ ይብሉ፣ ብኣፎም ይምርቑ፣ ብውሽጦም ግና ይረግሙ ኣለዉ። ትጽቢተይ ካብኡ እዩ እሞ ነፍሰይ ብኣምላኽ ጥራይ ሃዲኣ ትጽበ። ኧረ ኣሜን እባኒ። እስኪ እታ ከምዚ ትብል መዝሙር ኣላ ዝፈትዋ፣ እረጋጋለው ኣንተ ካልክማ እረጋጋ፣ መረጋጋት ነው። ኣሜን እባኒ። ምስ ዝነውጽ ዘሎ ምንዋጽ ኣይኮነን። ምስ ዝዓፍር ዘሎ ምዕፋር ኣይኮነን። እንታይ እዩ ወሲኑ? ሓንቲ ነገር ስምዑ ኣብዚኣ። ትደጋገም ዘላ ቃል ረኣይዋ። ጥራይ ትብል። ጥራይ ትብል ረኣይዋ። ኣለኹም ዶ ምሳይ? ሓደ ነገር ከይንጋገ ኣሕዋተይ። ዓንተወይ ትንክፍ ኣቢላቶ ነይራ። ካብ ኣምላኽ ወጻኢ ኣብ ዘመን እዚ ዝኸውን ኢልካ ምጽባይ ርእስኻ ደሲፍ ምግባር እዩ። ኣለኹም ዶ ምሳይ? ንርእስኻ ኢኻ እንታይ ትገብራ ዘለኻ? ተዕሽዋ ዘለኻ። ምኽንያቱ ዓለም ይኹን ዘመን ከም ዝተጻሕፈሉ ክኸይድ እዩ። ንስኻ ግና ሓደ ምርጫ ክትመርጽ ደሊልካ ኣሎ እግዚኣብሔር። ጥራይ ትብል። ኣሜን እባኒ። እግዚኣብሔር እዩ ምንጪ በረኸተይ። እግዚኣብሔር እዩ ምንጪ ጥዕናይ። እግዚኣብሔር እዩ ምንጪ ሰላመይ። እስኪ ቤተይ ኣይክትናወጽን እያ በል። ሃሌሉያ። ኖ፣ ኖ፣ ቤተይ ኣይክትናወጽን እያ በል። ኖ፣ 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 ሃዲኣ ኣላ ቤተይ። ሃሌሉያ። ኧረ ኣሜን እባኒ። ነፍሰይ ሃዲኣን ዓሪፋን ኣላ። ምኽንያቱ ኣብ ኣምላኽ ጥራይ ስለ ዝገበርኩ። ንኻልእ ሲ ደይ መደይ ኢለ ጸሚመ። ንኻልእ ሲ ደይ መደይ ኢለ እንታይ ገይረ? ዓዊረ። ከምኡ ዝገብሩ ሰባት ኣለዉ። ሓደ ግዜ ሓደ ሰብ እንታይ ኢሉ፣ ክዛረቦ ኢሉ ምስ መጸ ሲ፣ ኣቐዲመ ግን ሓደ ነገር ክነግረካ ኢልዎ። ነዊሕ ግዜ ገብር፣ ዋላ ሰብ ድዩ፣ ዋላ ዜና ድዩ፣ ዋላ ዝኾነ ይኹን ተተዛረበኒ፣ ክሰምዖ ዝደሊ ነገር ጥራይ ምስማዕ እየ ወሲነ። ሳምታይምስ ሓደገኛ እዩ ንሱ። ኣለኹም ዶ ምሳይ? ግን እታ ዝበላ ቃል ብጣዕሚ ሓያል ቃል እያ። መሪጽካ ጥራይ ክትሰምዕ ሲ ትኽእል ኢኻ ማለት እዩ። ኣለኹም ዶ ምሳይ? ካብቲ ተባህለ ብምሉኡ ሲ ትደልዮ ነገር እንታይ ክትገብር ትኽእል ኢኻ? ንኻልእ ጸማም ክትከውን ትኽእል ኢኻ። ባይ ዘ ወይ እቶም ጀሆቫ ዊትነስ ዝበሃሉ፣ ሊትራሊ ትሬኒንግ ክገብርዎም ከለዉ ክትካታዕ ከለኻ ንዓኻ ኣይሰምዑኻን እዮም። ኣለኹም ዶ ምሳይ? ተኻቲዕኩም ዶ ኣለኹም? ብሓንቲ ሓሳብ ጀሚርካ ብሓንቲ ሓሳብ ዶ ከተወድእ ኢኻ? ኖ፣ ኖ። ስለ ዘይሰምዑኻ እዮም። ፐርፐዝሊ ትዛረቦ ነገር ንኸይሰምዕዎ እንታይ ኮይኖም እዮም? ተዓሊሞም እዮም። ምኽንያቱ ተሰሚዖሞ ክትንክፎም ስለ ዝኽእል ካልእ ሓሳብ እዮም ዝሓስቡ ሽዑ። ኣለኹም ዶ ምሳይ? ጥራይ ትብል እስከ በሉ። በቃ ኣምላኽ እዩ ትጽቢተይ ኣብዚ ዓመት እዚ። ከሳግረኒ ዝተጸበኽዎ እግዚኣብሔር ሰላመይ ክገብር፣ እግዚኣብሔር ዓወተይ ክገብር፣ እግዚኣብሔር ምስኽዐይ ክገብር፣ እግዚኣብሔር ጥዕናይ ክገብር፣ እግዚኣብሔር ሓይለይ ክገብር ዝተጸበኽዎ ተሃልዩ እግዚኣብሔር ጥራይ እዩ። ንሱ ጥራይ ስለ ዝኾነ ነፍሰይ ተረጋጊኣ ኣላ። ኧረ ኣሜን እባኒ። ነፍሰይ እንታይ ኮይና ኣላ? ተረጋጊኣ ኣላ። ክብሪ ንጎይታ ይኹን። ጥቕሲ 6 ከምዚ ኢሉ፣ ከውሐይን ምድሓነይን እምባይን ንሱ ጥራይ እዩ፣ ኣነ ኣይክናወጽን እየ። ሕጂ ብቲ ቀዳማይ እንታይ ኢሉ? ኣይናወጽን እየ ኢሉ። ኣብ መንጎ እቲ ቀዳማይን ካልኣይን ዘሎ ፍልልይ ረኣይዎ። ኣብቲ ቀዳማይ ኣይናወጽን እየ፣ ኣዝየ ኣይናወጽን እየ፣ I will never be shaken ምስ በለ፣ never be shaken ምስ በለሲ እቲ ማዕበል ወሲኹ። ኣለኹም ዶ ምሳይ? እቲ ማዕበል እንታይ ኮይኑ? ድሕሪ ቁፅሪ 2 ወሲኹ ዶ እቲ ማዕበል? ኣይወሰኸን። ወሲኹ። ካብ ልዕልንኡ ከፅድፍዎ ጥራይ ክማኸሩ ጀሚሮም። ከም ዝቐነነ ግድግዳ ከውድቕዎ ጥራይ ክተኣኻኸቡ ጀሚሮም። ግን ምላሽ ሂቡ፣ ረጊኤ ክነብር እየ ኢሉ። ኧረ ኣሜን እባ። እሪኦ ኣለኹ ምትእኽኻብ ናይ ጸላኢ ኢሉ። እሪኦ ኣለኹ ዝንውንወኒ ኢሉ። እሪኦ ኣለኹ ካብ ልዕልናይ ከውድቐኒ ዝደሊ ነገራት ኩሉ እሪኦ ኣለኹ። ግን ሓደ ምርጫ መሪጸ ኣለኹ። ኣምላኽ ጥራይ መዕቆብየይ ክኸውን መሪጸ ኣለኹ። ኣሜን እባኒ። እስኪ መሪጸ ኣለኹ። ሃሌሉያ። ሕጂ ኣይናወፅን እየ ጥራይ ዘይኮነስኒ ንዝመፅእ እውን ኣይክናወፅን እየ። ኧረ ኣሜን እባኒ። እንታይ ኣይገብርን እየ? ሎመዓልቲ ንኸይትናወፅ እንድሕር መሪፅካ፣ ሎመዓልቲ ብኣምላኽ ተረጋጊእካ ክትነብር እንድሕር ወሲንካ፣ ሎሚ ንሱ እንድሕር ተኣሚንካ፣ እቲ ጸላኢ ኣብ ዙርያኻ ዝገብሮ ዘሎ ነገራት ኩሉ ነገር እናረኣኻ ኣምላኽ ጥራይ እየ መዕቆብየይ ክኸውን መሪጸዮ እንድሕር ኢልካ፣ እዛ ዓመት እዚኣ ኣይክናወፀን ኢልካ ክትነብር ትኽእል እያ። ኧረ ኣሜን እባኒ። እዛ ዓመት እዚኣ እንታይ ኣይክኸውንን እየ? ኣይክናወፅን እየ። I declare it። እዛ ዓመት እዚ ልዕልናይ፣ በረኸተይ፣ ኣገልግሎተይ፣ ነገራተይ ዝዕንብበሉ ግዜ ኢልካ እንታይ ክገብር ትኽእል ኢኻ? ክትእውጅ ትኽእል ኢኻ። ምኽንያቱ ምርጫይ መዕቆብየይ ዝገበርኮስ እግዚኣብሔር ጥራይ እዩ። ክብሪ ንጎይታ ይኹን። The more እቲ ባህሪ ኣምላኽ እናኣለለናዮ ክንዲ ዝኸድና፣ the more ነቲ ባህሪ ኣምላኽ ክንዲ ዝጠመትናዮ፣ ክንዲ ዝተገልጸልና መጠን ምርግጋእ ክኸውን እዩ ኣብ ህይወትና። ክባርኸኩም ዶኒ? እግዚኣብሔር ብፍልጠቱ ይባርኽኩም። እግዚኣብሔር መንፈሳዊ ኣዒንትኹም ከፊቱ ናይ ሰማይ ነገር የርእኹም። እዚ ቀንዲ ንቃል ኣምላኽ ክንምርምሮ፣ ናብ ቃል ኣምላኽ ኣዒንትና ክንኣቱ፣ ቃል እግዚኣብሔር ድማ ኣዒንትና ከፊቱ እቲ ናይ እግዚኣብሔር ክብሪ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር መንነት ከርእየና እዚ ጥራይ ንደሊ ዘለና። ምኽንያቱ ምግላጽ እዩ ለውጢ ዘምጽእ። ኣለኹም ዶ ምሳይ? ኣምላኽ እንድሕር ተገሊጽልካ፣ መንነቱ እንድሕር ተገሊጽልካ፣ ሓይሉ እንድሕር ተገሊጽልካ፣ ክብሩ እንድሕር ተገሊጽልካ፣ ኣብ ምድሪ ዘሎ ነገር ከይተለወጠ ከሎስ ንስኻ ትልወጥ። ኧረ ኣሜን ዶኒ። ንግሆ ብድድ ኢሎም እቲ ነቢን እቲ ግሊኡን ውፁእ ምስ በሉ ዝረኣይዎ ነገር እንታይ እዩ ነይሩ? ሶርያውያን ነታ ምድሪ ከቢቦማ፣ ኣጨናቂ ነገር ከቢብዋ። ኣንጊሆም ተሲኦም ዝረኣይዎ ጸላኢ ነታ ምድሪ ክጎብጣ፣ ነታ ህዝቢ ክጎብጦ፣ ንዓታቶም ክጎብጥ ዝተሰለፈ ጸላኢ እዮም ሪኦም። እቲ ግልያ ንሱ ምስ ረኣየ ልቡ ጃጅዩ፣ ልቡ ተናዊጹ። ኣሕዋተይ፣ ኣዒንትና ተኸፊቱ ደገ ዝኸውን ዘሎ ጥራይ ንርኢ እንድሕር ኮይንና ክንጃጁ ኢና። ልብና ክመክኽ እዩ። ምኽንያቱ ልቢ ዘምክኽ እዩ ዘሎ ኣብቲ ደገ። እንታይ ዘምክኽ እዩ ዘሎ? በቃ ስፔሻሊ ብመጽናዕቲ ዝተሰነየ ዲፕሊ እናረኣኻዮ ክትከይድ ከለኻ፣ ፕላናቶም እናረኣኻዮ፣ ሕንጻጻቶም እናረኣኻዮ፣ ስጉምትታቶም እናረኣኻዮ ክትከይድ ከለኻ፣ ሃው ኢቭል ምዃኑ እናረኣኻዮ ኢኻ ትኸይድ። ውሕስነት ዝህበካ ነገር ኣይኮነን፣ ግን ክንኡ ዝረአ ነገር ኣሎ። ክንኡ እንታይ ዝግበር ኣሎ? ዝረአ ነገር ኣሎ። ሎሚ እግዚኣብሔር ኣዒንተይን ኣዒንትኹምን ይኽፈት። እቲ ነቢ ግና ጸላኢኡ ጥራይ ኣይኮነን ዝርኢ ነይሩ፣ ካልእ ዝረአ ነገር ድማ ነይርዎ እዩ ንዑ። ካብቲ ከቢብዎ ዘሎ ጸላኢ ንላዕሊ፣ ካብቲ ኣጨናቂ ሰልፈኛ ንላዕሊ ሲ ሰራዊት ሰማይ ድማ ይርኢ ነይሩ። ኣምላኽ ዝተመስገነ ይኹን። ኧረ ኣሜን እባኒ። እንታይ ይርኢ ነይሩ? ሰራዊት ሰማይ። ሳምታይምስ ንሰብ ብቓል ኣይተረድኦን ኢኻ። ብጽሑፍ እንታይ ክገብሮ ኣይትኽእልን ኢኻ፣ ከተረድኦ ኣይትኽእልን ኢኻ። The only thing ክትሕግዞ ተኾንካስ እግዚኣብሔር ኣዒንቱ ክኸፍተሉ ኢኻ እንታይ ትገብር ዘለካ? ትጽሊ። ኤክስፕሌን ዝግበር ነገር ኣይኮነን። ሓደ ሓደ ግዜ ናይ ኣምላኽ ስንስ ዝህብ ነገር ኣይክኸውንን እዩ። ሳምታይምስ ኣለኹም ዶ ምሳይ? ነዚ ኣእምሮና፣ ነቲ ንፈልጦ ፍልጠት፣ ነቲ ኣብ ዙርያና ዘሎ doesn't make any sense። The only thing ሰንስ ዝገብር እግዚኣብሔር ኣዒንትኻ ክኸፍት ከሎ እዩ። ኧረ ኣሜን ባኒ። እግዚኣብሔር ብምርኣይ ይባርኽኩም። እግዚኣብሔር ኣምላኸይ ኢሉ፣ እዚ ኣነ ዝሪኦ ዘለኹ ክርእሲ ኣዒንቲ ናይዚ መንእሰይ እንታይ ግበረሉ ኢኻ? ክፈተሉ ኢኻ። እዚ ኣነ ዝሪኦ ዘለኹ እንታይ ክገብር? ክርኢ ምእንቲ። የሱስ ክርስቶስ ጎይታ እዩ። ዋው! እግዚኣብሔር ይርዳእ። ኣዒንቲ ናይቲ መንእሰይ እግዚኣብሔር ምስ ከፈተሲ ሰራዊት ሰማይ ክርኢ ጀሚሩ። ንሱ ኸዓ ሰረገላታት ሓዊ ክርኢ ጀሚሩ። ኣምላኽ ክሳብ ክንደይ ከም ዝጥንቀቕ፣ ኣምላኽ ክሳብ ክንደይ ንሓለዎኦም ከም ዝተሰለፈ፣ ኣምላኽ ንረድኤቶም ክሳብ ክንደይ ከም ዝተሰለፈ። ኧረ ኣሜን እባኒ። ንኦም ክሕልዉ ዝተሰለፉ መላእኽቲ ከም ዘለዉ፣ ብሃልሃልታ ሓዊ ዝተዓጥቁ መላእኽቲ ከም ዘለዉ ምስ ረኣየሲ ዝኾነ ነገር እኳ የለን። ልቡ ገጥ ኢሉ እረጋጋ ኣለዉ ክብል ጀሚሩ። ኣለኹም ዶ ምሳይ? ምንም ነገር እኳ ዝተለወጠ ነገር የለን። ስቲል ሰራውያን ኣብኡ እዮም ዘለዉ። ስቲል ተኸቢቦም እዮም ዘለዉ። ኣለኹም ዶ ምሳይ? ዝተለወጠ ነገር ዘየለ። እቲ ኣዋጅ ከም ዘለዎ ከሎ፣ እቲ ማዕበል ከም ዘለዎ ከሎ፣ ጸላኢ ምንቅስቓሳቱ ከም ዘለዎ ከሎ ግን ቤትካን ንስኻን ሃዲእካ ክትነብር ትኽእል ኢኻ። ኣምላኸይ ጥራይ፣ ኣምላኸይ ጥራይ፣ እቲ ንሰማያት ዝፈጠረ እግዚኣብሔር ኣምላኽ፣ እታ ዘለናያ ምድሪ ብዘይ መሰረት ኣብ ማያት ዝሰረተ ኣምላኽ፣ እቲ ዘንብር ኣምላኽ፣ እቲ ዝከናኸን ኣምላኽ፣ እቲ ሃዲእካ ምንባር ደስ ዝብሎ ኣምላኽ። ባይዘወይ እግዚኣብሔር እኮ ባዕሉ ኣሰማሲሉ ዝዛረበሉ ግዜ ኣሎ። ኣቶም ህዝበይ ኢሉ፣ ኣነስ እኮ ብፍታው ልበይ ኣይኮንኩን ንእስራኤላውያን ሕማቕ ዝገብረሉ፣ ዝቐጽዖም ፍታው ልበይ ኣይኮነን። That was not my plan። ፍታወይ ጽቡቕ ክገብር እዩ። ፍታወይ ሰናይ ክገብር እዩ። ፍታወይ ንዓኻ በቃ ውሕስነት ዘለዎ ህይወት ከንብረካ እዩ። እስከ እግዚኣብሔር እዩ መዕቆብየ። ኣነ ንኣምላኽን ንቓሉን ኣሚነ ኣብ ልዕሌኹም ሓደ ኣዋጅ እውጅ ኣለኹ። 2023 ሲ እግዚኣብሔር ጥራይ መዕቆቢኻ ስለ ዝገበርካዮ ንስኻን ቤትካን ኣይክትናወጽን ኢኻ። ኧረ ኣሜን እባኒ። ኣይክትናወጽን ኢኺ። ኣይክትናወጽን ኢኻ። ኣይክናወጽን እየ። ክብሪ ንጎይታ ይኹን። ከምዚ ኢሉ ሽዑ ከንብብ እየ። ጥቕሲ 7 ደጊመ ናብታ 7 ቅድሚ ምኻደይ እታ 6 ከንብባ እየ። ብሓንሳብ ክንብላ፣ ቃሉ ሓያል ስለ ዝኾነ። ከውሐይን ምድሓነይን እምባይን እግዚኣብሔር ጥራይ እዩ። በልዎ ማለትኩም ኮይኑ፣ ከውሐይን ምድሓነይን እምባይን እግዚኣብሔር ጥራይ እዩ። ኣነ፣ ቤተይ፣ ደቀይ ኣይክንናወጽን ኢና። ሕጂ ክልተ ፕሪንስፕል ኢና ንርኢ ዘለና። ፕሊስ በጃኻትኩም ተዛረቡ። ተዛረብ ኢኻ። መዓልታዊ እንታይ ክግበር ኢኻ? ተዛረብ ኢኻ። ተዛረቡ በጃኻትኩም። ህያዋን ስለ ዝኾንና ንሰይጣን ኣድቨርታይዝ ካብ ምግባር ብዛዕባ ህላወ ኣምላኽና፣ ብዛዕባ ሓይሊ ኣምላኽና፣ ብዛዕባ ብርታዐ ኣምላኽና፣ ብዛዕባ ኣምላኽ ንዓና ዝኾነ ነገር ንሱ ንኣውጅ። ኣሜን እባኒ። እስከ ኣይክናወጽን እየ በሉ። ሃሌሉያ። እንዳኣወጅኩ ክነብር እየ ኣብዚ ዓመት እዚ። ክብሪ ንጎይታ ይኹን። ንግሆ ተሲእካ በቃ እናኣወጅካ ትነብር። ሎሚ ናይ ክብረይ መዓልቲ እዩ። ሎሚ ናይ ሓይሊ መዓልቲ እዩ። ከምዚ ኢሉ መልእኽቲ መሓላሊፉ ሽዑ፣ ኣቱም ህዝቢ ኢሉ፣ ኩሉ ግዜ ብእኡ ተወከሉ። ኩሉ ግዜ እንታይ ግበሩ ኢኹም? ኣብኡ ተጸግዑ። ኣብኡ ተወከሉ፣ ኣብኡ ተደገፉ። ልብኹም ኣብ ቅድሚኡ ኣፍስሱ። መዕቆቢና ኣምላኽ እዩ። ኣሜን ዶኒ? መዕቆቢና መን እዩ? ኣምላኽ ጥራይ እዩ። ዋው! የሱስ ክዛረብ ከሎ ከምዚ ኢሉ፣ ግርም እዩ ዝብለኒ። ማለት ሳምታይምስ ቃል ኣምላኽ ኣሚንካ ተዘይተቐቢልካዮ፣ ከም ዝብለኩም ብሎጂክ ክትሕዞ ኣይትኽእልን ኢኻ ንቃል ኣምላኽ። ጸጉሪ ርእስኹም እኳ ከይተረፋ እንታይ እየን? ቁጹራት እየን ኢሉ። ጸጉሪ ርእስኹም እንታይ ኮ ይኮና? ብሙሉአንሲ ኣምላኽ ቁጽረን ይፈልጠን እዩ። ኣነ ፈልጠን ቁጽረን? ናተይ እኳ ውሑዳት እየን፣ ምተቖጽራ ነይረን። ኣለኹም ዶ ምሳይ? Can you guys imagine? ነፍሲ ወከፍ ቁጽርና ክትምሸጥ ከለኻ፣ ሓንቲ ክትረግፍ ከላሲ ኣምላኽ ይፈልጣ እዩ። ክሳብ ክንደይ እዩ ናይ ኢንዲቴይል ኣምላኽ? ካብቲ ንሕና ኢንዲቴይል ንፈልጦ ንላዕሊሲ እግዚኣብሔር ብዛዕባና ዝፈልጦ ኢንዲቴይል ይበዝሕ። ኣሜን ዶኒ? ጸጉሪ ርእስኻ እኳ ከይተረፈ ኣብ ቅድሚ ኣምላኽ ቁጹራት እዩ። ጨካን ክለዓል ከሎስ ነቲ ምንም ዘይብሉስ እግዚኣብሔር ዋልታ ይኾኖ። ጨካን ክለዓል ከሎስ ነቲ ኣነ ባዶ እየ፣ ድኻ እየ፣ ምንም ነገር የብለይን፣ ኣምላኽ ጥራይ እዩ ዘለኒ ዝበለሲ እግዚኣብሔር ዕርዲ ይኾኖ። እግዚኣብሔር ጸግዒ ይኾኖ። እግዚኣብሔር መዕቆቢ ይኾኖ። እግዚኣብሔር መጽለሊ ይኾኖ። እግዚኣብሔር ደገፍ ይኾኖ። እግዚኣብሔር ረድኤት ይኾኖ። እንታይ እየ ዝብል ዘለኹ? ብዛዕባ እግዚኣብሔር እየ ዝዛረብ ዘለኹ ኣሕዋተይ። ሃሌሉያ። መዕቆቢና እግዚኣብሔር ስሙ ብሩኽ ይኹን። ዳዊት ኣብ ካልእ መዝሙሩ ከምዚ ኢሉ ተዛሪቡ፣ ኣምላኽ ንዓና መዕቆብን ሓይልን እዩ። ኣምላኽ ንዓና እንታይ እዩ? ሎሚ እቶም በጃኹም ንእግዚኣብሔር ገለ በልዎ። ኣምላኽ ንዓይ እንታይ ኢሉ ዳዊት? መዕቆብየይን ሓይለይን እዩ። ኣምላኽ ንዓይ እንታይ እዩ? መዕቆብየይን ሓይለይን እዩ። ኣረ በል፣ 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 ገለ በል ብዛዕባ ኣምላኽ። ኣምላኽ መዕቆብየይ እዩ በል። ኣምላኽ ረድኤተይ እዩ በል። ንስምዒትካ ኣይትስምዓዮ፣ ንነገራትካ ኣይትስምዓዮ፣ ንሰይጣን ኣይትስምዓዮ፣ ንዜና ኣይትስምዓዮ። እግዚኣብሔር መዕቆብየይ ሓይለይ እዩ በል። እግዚኣብሔር ረድኤተይ እዩ በል። እግዚኣብሔር ብርሃነይ እዩ በል። እግዚኣብሔር ፈውሰይ እዩ በል። እግዚኣብሔር ጓሳየይ እዩ በል። ነፍሰይ ኣይትናወጽን እያ። ንዓይ ኢልካ ክትዛረብ ኣለካ። እግዚኣብሔር ኣብዚ ዓመት እዚ መዕቆብየይ እዩ። እነግረኩም ኣለኹ። 2023 እግዚኣብሔር ንዓይ መዕቆብየይ እዩ። እግዚኣብሔር ሓይለይ እዩ። ካብቲ ዝጎየኽዎ ንላዕሊ ክጎይ እየ። ካብቲ ዘገልገልክዎ ንላዕሊ ከገልግል እየ። ካብቲ ዝሰበኽክዎ ንላዕሊ ክሰብኽ እየ። ንስኻትኩም ባዕልኻትኩም ፍለጡ፣ ባዕልኻትኩም በሉ። እግዚኣብሔር መዕቆብየይ እዩ ይብል ኣለኹ። እግዚኣብሔር ሓይለይ እዩ ይብል ኣለኹ። እግዚኣብሔር ረድኤተይ ይብል ኣለኹ። እግዚኣብሔር ደገፈይ እዩ ይብል ኣለኹ። እግዚኣብሔር ንዓይ መዕቆብየይ እዩ ይብል ኣለኹ። ኣምላኽ መዕቆብየይ እዩ። ምድሪ እንተተናወጸት ኣይጨንቀንን፣ እግዚኣብሔር መዕቆብየይ። ኣህዛብ ጫውጫው ተበሉ ኣይጨንቀንን፣ እግዚኣብሔር መዕቆብየይ እዩ። ነገስታት እንተተናወጹ እግዚኣብሔር መዕቆብየይ እዩ። ነገራት እንተተገላበጠ እግዚኣብሔር መዕቆብየይ እዩ። ኣካላተይ እውን እንተተገላበጠ እግዚኣብሔር መዕቆብየይ እዩ። ኣዒንተይ ተሓመቓ እግዚኣብሔር መዕቆብየይ እዩ። እረ እግዚኣብሔር መዕቆብየይ ዝብል ወለዶ፣ ኣምላኽ መዕቆብየይ ሓይለይ ዝብል ወለዶ፣ እግዚኣብሔር ረድኤተይ ዝብል ወለዶ ኣሎ ዶ? እግዚኣብሔር ዓቕመይ ዝብል ወለዶ ኣሎ ዶ? ኣምላኽ ጥራይ እየ መሪጸ ዝብል ወለዶ ኣሎ ዶ? ማዳዶሎ ባስያ። ክብሪ ንጎይታ ይኹን። ክገርመኩም፣ እንታይ እቲ ምስጢር መሲልኩም? ኣምላኽ ከይበልናዮ መዕቆቢ እዩ። ኣለኹም ዶ ምሳይ? ኣምላኽ ከይበልናዮ መጽለሊ እዩ። ኣምላኽ ከይበልናዮ ንኹሉ ነገር ከምዚ ገይሩ ሒዙ ዘሎ፣ ንኹሉ ነገር ተጻዊሩ ዘሎ ኣምላኽ እዩ። ኣባኻ ኣክቲቭ ኮይኑ ክዓይ ትገብሮ ግን ክትዛረብ ከለኻ እዩ። ኣሜን እባ። ኣድቨርታይዝ ኣይገብረሉን እየ ጸላኢ። ሃሌሉያ። ኧረ ኣሜን እባ። እስከ ከም በሉ፣ ኣድቨርታይዝ ኣይገብረሉን እየ። ክዛረብ ተኾይነ በሉ፣ ኣምላኽ ንዓይ እንዳበልኩ እየ ዝዛረብ። ኧረ ኣሜን እባኒ። እንታይ እንዳበልካ ኢኻ ትዛረብ? ኣምላኽ ንዓይ በረኸተይ፣ ኣምላኽ ንዓይ ሰላመይ፣ ኣምላኽ ንዓይ ጽኑዕ ከውሐይ፣ ኣምላኽ ንዓይ ተስፋ ህይወተይ፣ ኣምላኽ ንዓይ ረድኤተይ። እረጋጋለው ኣንተ ካልክማ ትብል ሽዑ። ኧረ ኣሜን እባኒ። እረጋጋለው ትብል። ሃሌሉያ። ርግእ ሰጥ ለጥ ትብል ሽዑ። ዋይ፣ ኣታ በጃኹም፣ this is very simple። ኣምላኽ ንዓይ፣ ኣምላኽ ንዓይ፣ ኣምላኽ ንዓይ፣ ኣምላኽ ንዓይ። በሉ፣ በሉ፣ ሓድሽ መነጽር ናይ ቃል ኣምላኽ ሒዝና ኣለና። ሕጂ መጽሓፍ ቅዱስ ከንብብ ከለኹ እስከ በሉ፣ ኣምላኽ ንዓይ እንታይ ምዃኑ ክደሊ እየ እስከ በሉ። ኧረ ኣሜን እባኒ፣ ኧረ ኣሜን እባኒ። ኣብ ዘፍጥረት ፈጣሪ፣ ኣብ ዘጸኣት ተበጃዊ፣ ኣብ ዘሌዋውያን ሊቀ ካህን፣ ኣብ ዘዳግም ወሓሰይ። ኧረ ኣሜን እባኒ። ኣብ ኢያሱ ተዋጋኢ መራሕየይ። ቀጽልዎ ከምኡ ኢልኩም። ሃሌሉያ። ኧረ ኣሜን እባኒ። ኧረ ኣምላኽ እንታይ ንዓይ ምዃኑ ከናዲ እየ። ሃሌሉያ። ኧረ ኣሜን እባኒ። ኢየሱስ ክርስቶስ ጎይታ እዩ። ርግእ ልብና፣ ይህዳእ ልብና። ክብሪ ንጎይታ ይኹን። ቅድሚ ነቲ መልእኽተይ ምጥቕላለይ ግን ነዚ ከምዚ ዓይነት ኣምላኽ ሎያል ትኾንካሉሲ ካብኡ ዝበልጥ ነገር እንታይ ኣሎ? ኧረ ኣሜን እባኒ። ክብሪ ንጎይታ ይኹን። ንሰባት እኳ ሎያል ይኾኑ ኣለዉ ሰባት። ንሰባት እኳ ይእመኑ ኣለዉ። ንመንግስታት እኳ ይእመኑ ኣለዉ ሰባት። ክብሪ ንጎይታ ይኹን። ነዚ ኣምላኽ እዚ ተኣሚንናዮ። ምእማን ጥራይ ዘይኮነስ ሎያል ክንከውን ንዑ። ክብሪ ንጎይታ ይኹን። ከምዚ ኢልና ክንእውጅ ኢና። 2023 በሉ እስኪ። ኣምላኽ ንዓይ ኩሉ እቲ ዘደልዮ ምንጨይ ስለ ዝኾነ ሃዲኤ ክነብር፣ ከይተናወጽኩ ክነብር መዕረፍየይ ስለ ዝኾነ ንዑ ጥራይ ይእመን ኣለኹ። ፌይስፉል ክኸውን ኣለኹ ንዑ። ሃሌሉያ። ክብሪ ንጎይታ ይኹን። ስለዚ ኣብ 2023 ስኒ ካብ ዝሓለፈ እዋን ሲ ዓመፀኛ ዘይኮነስ እሙን እየ ክኸውን ነዚ ኣምላኽ እዚ። ክብሪ ንጎይታ ይኹን። ኣሜን እባኒ። ሎያል እየ ክኸውን ነዚ ዓመት እዚ። ክእሙን እየ፣ በቃ ነቲ ዝበሎ ንምግባር ከተንስእ እየ። ከምቲ ዝበለኒ ኢለ ክመላለስ እየ። ሃሌሉያ። ክብሪ ንጎይታ ይኹን። ንተኣመኖ። Be loyal to him። ንቓሉ እሙናት ንኹን። ኣምላኽ ከዓ ከዕርፈና እዩ። እግዚኣብሔር ንሱ እዩ ኣብቲ ልበይ መሊእዎ። ነታ 46 ኣንቢብና ተሲእና ብኡ ጸሊና ክንውድእ ኢና። ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ተሲእና ክንሰምዕ ኢና። ብሓንሳብ ተበልናዮ ጽቡቕ እዩ ነቲ ቃል። ኣምላኽ ንዓይ መዕቆብን ሓይልን እዩ። ኣምላኽ ንዓይ መዕቆብን ሓይልን እዩ። ብጸበባ ፍጡን ረድኤተይ እዩ። ግዜ ፈተና ፍጡን ረድኤተይ እዩ። ኣብ ዝደለኹ እዋን ፍጡን ረድኤተይ እዩ። ስለዚ ምድሪ እንተተገልበጠት፣ ኣኽራን ኣብ መዓሙቕ ባሕሪ እንተተናወጹ፣ ማያት እንተሃመመን እንተዓፈረን፣ ኣኽራን ብነድሮም እንተኣንቀጥቀጡ፣ ኣነስ ኣይፈርህን እየ። ኣነስ ኣይናወጽን እየ። ኣነስ ሃዲኤ ዝነብር። ተመስገን እግዚኣብሔር። እባርኸካ ኣለና። ክብሪ ንህበካ ኣለና። መዕቆብየይ ንስኻ ኢኻ። ተስፋይ ንስኻ ኢኻ። ንስኻ ጥራይ ይእመነካ ኣለኹ። ኣሜን እባኒ። ፈውሲ ትጽበዩ ተኾንኩም ካብ ኣምላኽ ፈውሲ ተጸበዩ። ኧረ ኣሜን እባኒ። እስኪ ፈውሲ ትጽበዮ ካብ ኣምላኸይ ይበሉ። ሃሌሉያ። ምናልባት ሕማቕ ሪፖርት ዶክተር ክበና ይኽእል ይኸውን፣ ግን ኣብ ኣምላኽ ፈውሲ ኣሎ። ኧረ ኣሜን እባኒ። እግዚኣብሔር ናይ ሰላም ፈውሲ ኣለዎ። እግዚኣብሔር ናይ ኣካላትና ፈውሲ ኣለዎ። እግዚኣብሔር ናይ ኣእምሮና ፈውሲ ኣለዎ። እግዚኣብሔር ናይ ሓዳርና ፈውሲ ኣለዎ። እግዚኣብሔር ናይ ደቅና ፈውሲ ኣለዎ። እግዚኣብሔር ናይ ምድርና ፈውሲ ኣለዎ። እግዚኣብሔር ናይ ማሕበርና ፈውሲ ኣለዎ። ኣምላኽ ዝተመስገነ ይኹን። ንዓኻ ጥራይ ይሃድየ ጽበ በሎ። ሃሌሉያ። ኣሕዋተይ፣ 2022 ሰባት ተጸቢኹም ዲስኣፖይንት ትኾንኩሞ ክህሉ ክእል እዩ። ኣለኹም ንምሳይ ሰብ እንታይ ክገብረካ ክእል እዩ? ዲስኣፖይንት ክገብረካ ክእል እዩ። ዋላ እውን ፈትዩ ከይኮነስ ከይፈተወስ ቃል ኣትኢልካስ ዓቕሚ የብለይን ክብለካ ክእል እዩ። እግዚኣብሔር ተይሉ ግን ኮይኑ እዩ። እግዚኣብሔር ተይሉ ግን ኮይኑ እዩ። ኣምላኽ ጥራይ እየ ዝጽበዮ ኣብዚ ዓመት እዚ። ኧረ ኣሜን እባኒ። እግዚኣብሔር ተስፋ እዩ። እግዚኣብሔር ሓይለ እዩ። ነመስግነካ ኣለና እግዚኣብሔር። ክብሪ ንህበካ ኣለና እግዚኣብሔር። በዛ መዓልቲ እዚኣ ንዓኻ ክነኽብር ተኣኪብና ኣለና። ልብና ኣባኻ ክፈስስ፣ ኣባኻ ጥራይ ክንውከል፣ ኣባኻ ጥራይ ክንእመን። እግዚኣብሔር ኣምላኸይ፣ ካብ ንሰይጣንሲ ንዓኻ እንዳተኣመንና፣ ቃልካ እንዳተኣመንና፣ ሓይልኻ እንዳተኣመንና፣ ስልጣንካ እንዳተኣመንና፣ ክብርኻ እንዳተኣመንና እዚ ዓመት እዚ ክንሰግሮ። እግዚኣብሔር ኣምላኸይ፣ ካብ 2022 ንላዕሊ ድማ ኣብዚ ዓመት እዚ ክንእመነካ፣ ሎያል ክንከውን እግዚኣብሔር፣ ከም እሙን ባርያ ኮይንና እግዚኣብሔር ኣምላኸይ፣ ብዘይተጉላባ ንዓኻ ስሌቭ ክንኮነልካ እግዚኣብሔር ኣምላኸይ፣ ነቲ ትብሎ ተገዛእና ክንከውን፣ ከምቲ ዝብሎ ዝኾንና ክንከውን ክትረድኣና ንጽሊ ኣለና። እዚ ትገብር ህያው ኣምላኽ ኢኻ። ኣይተሕፍርን ኢኻ። ኣይተሕፍርን ኢኻ። ንመን መሰሕፈርካ እሞ ክንሓፍር ኣምላኽና? ነታ ትውከለካ ነፍሲ ንስኻ እሙን ኢኻ። ነታ ትደልየካ ነፍሲ ንስኻ እሙን ኢኻ። ሎሚ ተኣኪብና እግዚኣብሔር መዕቆብየ እዩ ኢልና ንእመነካ ኣለና። ብነገር ኩሉ ሽምካ ይባረኽ። እግዚኣብሔር ይባርኽኩም። ብፍልጠት ጎይታና ኢየሱስ ክርስቶስ ኣብ ውሽጢ መንፈስኩም ናይ እግዚኣብሔር ሰላምን ናይ እግዚኣብሔር ጸጋን ይብዝሓልኩም። ብፍልጠት ጎይታና ኢየሱስ ክርስቶስ ኣብ ሰብነትኩም ሓይልን ጥዕናን ጉልበትን ዕድመን ይብዝሓልኩም። ኣብ ነፍስኹም ፍልጠትን ምሕዳስን ምልዋጥን ይብዝሓልኩም። ኣብ ቤትኩም ኣብ ዘለኩም ርክባት ኩሉ ፍቕርን ስኒትን ሓልዮትን ይብዝሓልኩም። ኣብ ምእታውኩም፣ ኣብ ምውጻእኩም፣ ኣብ ስራሕኩም፣ ኣብ መደባትኩም ዓወትን ኣሳልጦን ይብዝሓልኩም። ንኣምላኽ ስለ ዝተወከልኩሞ፣ ኣብ ኣምላኽ ጥራይ ስለ ዝተወከልኩም፣ እዚ ዓመት እዚ ኣይክትናወጹን ኢኹም። ተባረኹ፣ ብሩኻት ኩኑ። እግዚኣብሔር ይባርኽኩም።